ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ስልጡን ስልጡን ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ስልጡን ስልጡን ንበይኑ። ሶ ሎሚ ቁሩብ ብርትዕ ዝበለ ቶፒክ ናይ ኤንድ ታይም፣ ከምዚ ኤንድ ታይም ኮል ኮይኑ ዝተሰሚዑኒ ኣሎ። ከምኡ እየ ሒዘ መፅየ ዘለኹ። ኣነ ብጣዕሚ ተረቲዐ ኣለኹ፣ ንስኻትኩም ተረቲዕኩም ህይወትኩም ከም ዝቕየር ብጣዕሚ ይተኣማመን እየ። ኣርእስተይ ናብቲ ሕንጹጽ ናይ ላዕሊ ጽዋዓ ኣምላኽ ብክርስቶስ የሱስ ንጉየ ድብል እዩ። ናብቲ ሕንጹጽ ናይ ላዕሊ ጽዋዓ ኣምላኽ ብክርስቶስ የሱስ ንጉየ ድብል እዩ። ሃሌሉያ። ሶ ሎሚ ነብስና ክሕደስ እዩ፣ መንፈስና ክሕደስ እዩ፣ ስጋና እውን ክሕደስ እዩ። ሃሌሉያ። መንፈስ ኣምላኽ ክትንክፎ ከሎ ኩሉ ግዜ እንታይ ኣሎ? ምሕዳስ ኣሎ። ሶ ኣሕዋተይ፣ ሎሚ ብጣዕሚ ሲሪየስ ቶፒክ ንኣይም ተወቐስኩሉ እዩ። ነፍሲ ወከፍ መዓልቲ ነግረኩም እየ። በፂሐ ክብል ከለኹ ወዲ ገና ጀመርካን፣ በፂሐ ክብል ከለኹ ኣይወዳእካን። ለካ ናይ ኣምላኽ እንዳመሰልካ ንኣምላኽ ኢኻ ትውዶ። ኣይኮነን? በፂሐ፣ በሲለ፣ ወዲኤ፣ ተማሂረ ገለ ዝበሃል የለን በቃ። ምክንያቱ መምህር ክርስቶስ እዩ። ንኡ ካብ መምህሩ ከዓ ኣይትበልጽን ኢኻ። ኣይኮነን ድዩ? ሶ ሎሚ እስከ ነፍሲ ወከፍ ብልቡ መንገዱ እስከ ሕሰብ እስከ ኣሕዋተይ። ሎሚ ክርስቲያን ጆርኒ ከመይ ኣሎ ህይወት እስከ ሕተትዋ ነብስኹም። እግዚኣብሔር ሲ ከምቲ ደሌና ዶ ኣለና ኢልኩም ሕተትዋ እስኪ። ገለና 10፣ 20፣ 30፣ ገለና ሳለስቲ ኣርባዕተ መዓልቲ ብዙሕ ዓመታት መፂና ኣለና። ሎሚ ናይ ብሓቂ ንኣምላኽ ናይ ብሓቂ ቻለንጅ ዝገበረኒ ቃል ይሂቡኒ። ህይወትናስ ከመይ ኣሎ? ነገርናስ ከመይ ኣሎ? ምስ ኣምላኽ ኣካይዳናስ ከመይ ኣሎ? እስከ ሕተትዋ፣ ከመይ ኣለኹም? ቅድሚ 20 ዓመት ከመይ ነርኩም? ቅድሚ 30 ዓመት ከመይ ነርኩም? ቅድሚ 10 ዓመት ከመይ ነርኩም? እግዚኣብሔር ሎሚ ንወዲ ተትልእኽ ከምታ ትደልያ ጌርኩም ዶ ምጸናሕኩም? እስከ ሕተትዋ ነብስኩም። Are you ready? ንምጽኣት ሬዲ ዝኾነ ሰብ ኣለና? Are you guys ready? የሱስ ክርስቶስ ሕጅስ መጺኡስ ክወስደና ተትመጽስ are we ready? ኣይመስለንን ኣሕዋተይ። That's why ሎሚ I hope እዚኣ ንእሽተይ ቸርች ኣምላኽ ግን ብጣዕሚ ጸጋ የብዝሓልና ኣሎ። እዚ ኣብ ዓቢ ቸርች ተሰብኽ፣ ሙሉእ ዓለም ተሰብኽ ደስ ምበለኒ። Because እዚ I feel like this is God's heart። ጎይታ እዩ ዝዛረብ ዘሎ። ሃሌሉያ። ኣሕዋተይ፣ ሎሚ ክንሓስብ ደልየ ዘለኹ፣ ደቂ ኣምላኽ ተባሂልና ኣለና። ግን ከም ደቂ ኣምላኽ ንነብር ዘለና ወይስ ኣብ ገልጠምጠምና ኣለና? ብዙሓትና ከም ድመስለኒ ቢል ከመይ ከፈልና፣ ሓዳርና ከመይ ተኸናወነት፣ ቆልዑ ብጻሕና ወሰድና፣ ኣያ ህይወትና ኮይና ደላ። ልክዕ ድዩ? ብድፍረት ኤቭሪ ደይ ንኣምላኽ ስውእሎ እዩ ድብል ሰብ ተልዩ ጽቡቕ። ምስ ኣምላኽ በዓሉ 10 ቻፕተር የንብብ፣ ይጽሊ 2 ሰዓት ድብል ሰብ ኣሎ ድዚ? ይዝምረሉ፣ ይስዋኣሉ። ካባና ደፊሩ ዝገብር ሰብ ኣሎ? ኤቭሪ ደይ ንኣምላኽ ሲ ከምዚኣ ድገብረሉ ድብል ሰብ ኣሎ ዶ? ንብል ኣይንኽእልና። ኣብ ስራሕና፣ ኣብ ገልጠምጠምና፣ ኣብ ህይወትና፣ ኣብ ሓዳርና ኢና ዘለና። ኣሕዋተይ፣ ናይ ብሓቂ ኣነ ተረቲዐ። ናብዝን ናብዝን ኣገልግሎት ክንጎይ ንኽእል ኢና። ኣምላኽ ግን ናትና ህይወት እዩ ደገድሶ። ኣይኮነን ሰብ ንባዕሉ ሰብ ረቢሑስ ንባዕሉ ተደረቢሑስ እንታይ ክጠቕሞ ኢሉ ኣይኮነን። ዋላ ሓንቲ 20 ሰብ ንሒኑ ምሳይ 100 ሰብ ሚልዮን ሰብ ኢልካስ ንስኻ ባዕልኻስ ኣምላኽ ዘይፈልጠካ ክትኸውን ትኽእል እያ ኣሕዋተይ። እቶም ኣይፈልጠኩምን እየ ዝተባህሉ ኣገልገልቲ እዮም እኮ ኣሕዋተይ። ጴንጤ እዮም እኮ። ብስም ጴንጤ ተሸፊና ከይንህሉ ብጣዕሚ እየ ዝፈርህ ኣነ ኣሕዋተይ። ነፍሲ ወከፍ ሰብ እስከ ነፍሱ ይመርምር። ኣበይ ኣሎ ኣሕዋተይ? ብፍላይ እዞም ናህና ጀነሬሽን እዚ the end time በቃ this is end ኮይኑ ይስምዓኒ። በቃ ኣምላኽ ሲ ተጸቢዩና 20 30 ዓመት ድሕሪኡ ናብ በዓል ራእይ ናብ በዓል ዘቢብ ናብ ከምኡ እዩ ክኸይድ ዘሎ። Very few years እዩ ተሪፍና ዘሎ። ኣብ ክርስትና ምዕካስ ከም ዘሎ ትፈልጡ ኢኹም ምሽ መምህራት? ኣምላኽ ትመና ሂቡካ ተደይሰራሕካሉ ቀቢርካ ኮፍ ተልካ ዋላ ሓንቲ ክገብር ኣይክእልን። ናብቶም ጀነሬሽን ክኸይድ ምኽንያቱ ግዜ ይውዳእ ዘሎ። ሶ ኣሕዋተይ እስከ ነብስኹም መርምሩ። ናይ ክርስትና ህይወት ምስ ኣምላኽ ጽቡቕ ዶ ኣሎ? ወይስ ቢል ተኸፊሉ ክስታይ ገይሩ፣ ሓዳርና ክስታይ ገይሩ፣ እታ ገዛ ተሰሪሓ፣ እታ ማኪና መጽያ ኣይኮነን ድዩ? ንክርስቶስ ብቑዕ ኣገልግሎት ሂብናዮ ዶ ንፈልጥ? ንክርስቶስ ብቑዕ ዕጣን ዓጢናሉ ዶ ንፈልጥ? ኣይመስለኒ ኣሕዋተይ። Seriously, I'm very serious። ብጣዕሚ ኣነ ሕጂ ንህይወተይ ብጣዕሚ ይፈርሄላ። ለካ ንላገጽ ኢና ዘለና። We are joking ኣሕዋተይ፣ we are joking። ጎይታ ድበለኒ ክነግረኩም ብጣዕሚ እዩ ድገርመኒ። ተረፍ፣ ዕሽር ተረፍ፣ ኣቴንሽን ተረፍ፣ ግዜ ተረፍ ንኣምላኽ። በቃ ድዩ? ብተረፍ ነዚ ዓቢ ኣምላኽ ሰማይ ምድሪ ዝሰርሐ ሲ ብተረፍ ኢና ንስውኦ ኣለና። ነብስኻ መርምር፣ ነብስኺ መርምሪ። This is very serious። በቃ ድዩ? ተረፍ፣ ዕሽር ተረፍ፣ ሞባእ ተረፍ፣ ግዜ ተረፍ፣ ኣቴንሽን ተረፍ፣ all everything left over, everything, everything left over ነዚ ዓቢ ኣምላኽ። And you think and we think ኣምላኽ ተሓጒሱ። No፣ ኣይኮነን። ልክዕ ድዩ ኣሕዋተይ? ነብስኹም ትርታዕ ደላ? ንኣምላኽ ብተረፍ ከም ነእንግዶ ደላ? ተረፍ ግዜ፣ ተረፍ ሰዓት፣ ተረፍ ገንዘብ። ጎይታ ሕጉስ ኣይኮነን ኣሕዋተይ። ንኣና ኢልና እምበር እሱ ናይ ነገስታት ንጉስ እዩ። ኣብ ላዕሊ ደሎ፣ ኣብ የማን ኣቦ ደሎ ገዛ እዩ። ንሕና ግን እንታይ ይብለና ኣሎ? ብተረፍ ኣይመሓደርን እየ። ንንጉስ ድበለጸ ግዜ ኣይኮነን፣ ድበለጸ ሰዓት፣ ድበለጸ ገንዘብ። መንፈስ ቅዱስ ኣብ ውሽጥኹም ከም ድረትዓኩም ደሎ I'm very sure። ኣሕዋተይ፣ ካብዚ ጴንጤ ጴንጤ ንውፃእ እሞ ንፉዓት ክርስትያን ንኹን። ጴንጤ ተሸፊንካ ኣነ ጴንጤ፣ ኣነ ጴንጤ፣ ሰንበት መጽኤ ትውዳእ። ዋላ ሓንቲ ትስውአሉ፣ ዋላ ሓንቲ ዲቮሽን የለ፣ ዋላ ሓንቲ መስዋዕቲ የለ። ንግሆ ንግሆ ርስዕ ኣቢልካ መጺኻ፣ ሰንበት መጺኻ ኣብዚ ኣምላኽ የልካ ትመጽእ። ኣምላኽ ይርኢ። ዓይኒ ድሰርሐ እሱ እያ። ዓይኒ ድሰርሐ እሱ እዩ። ይሰምዕ እዩ። እዝኑ ከዓ ድሰርሐ እሱ እዩ። ኣሕዋተይ፣ ኣብዚ ሎሚ ትርር ድበለ ሜሴጅ የምፅእ ኣለኹ። ተረቲዕና ንመለስ። ግዜ ይውዳእ ኣሎ። ኣነ ኣምላኽ ካብ ዝፀውዓኒ ዘመን ገይረ ኣለኹ። ብግዜ ተላጊፀ እየ። ካብ ግዜ ሃዲመ እየ። ዓቢ ፅዋዕ ከም ደለኒ ፈልጥ እየ። ኣምላኽ ብፀጉኡ በቃ ኣምፃ ኣቢሉ ኮፍ ደብልና ኣይኮነን። ኣምላኽ ነቲ ድሃበካ ሪስፖንሲቢሊቲ የስ ተልካ ጥራይ ክሰርሕ ድኽእል ኣሕዋተይ። እትሓዙለይ። ኣነ ካብ ድፅዋዕ ዘመን ኮይኑ ኣሎ። መብዛሕትና ፅውዓት ኢና። ግን ኣነ ተደይ መሊሰ፣ ኣነ ሪስፔክት ተደይ ገይረ፣ ኣብ እግሩ ኮፍ ተደይ ኢለ፣ ከም በቃ ኣድገ ከይደ። ሓንቲ ገልጠምጠም እንዳበልኩ መፅአ፣ ገልጠምጠም እንዳበልኩ ከይደ። ደቂ ኣሕዋተይ፣ I'm not special, you're not special። ኣምላኽ ነቶም ድግዝእዎ፣ ነቶም ሕራይ ድብልዎ፣ ነቶም ደኽብርዎ እዩ። ኣሕዋተይ፣ seriously, think about it. How much do you respect God? ንኣምላኽ ክንደይ ኢና ነኽብሮ? ክንደይ ኢና ነኽብረልኩም? ቀደም ረእዮም ኩሎም በቃ ጎይታ ኢሎም ኣብ እግሩ እዮም ድወርዱ ነይሮም። ኣይኮነን ጎይታ፣ ኣይኮነን። እዚ ናይ ሕጂ ክንንበርካኽ ጸገም፣ ኢድና ክንህብ ጸገም። ሎሚ ከምኡ እዩ ድብለና ዘሎ ኣሕዋተይ። እግዚኣብሔር ዓቢ እዩ፣ ምሕረቱ ከዓ ንዘለኣለም ይነብር። ኣመስግኖ፣ ጽቡቅ እዩ። ብቃሉ እዩ ደናብረና ዘሎ ኣሕዋተይ። እቲ ቃሉ ስለ ዘይክሕድ እምበር እቲ ናይ ምሕረት ዘመን ይጽንቀቕ እዩ ዘሎ። ሲሪየስሊ፣ ኣነ ኣብ ልበይ ብጣዕሚ እየ ተረቲዐ፣ ብጣዕሚ። And this is my last moment. I know 100%። ሕጂ እግዚኣብሔር ክስታይ ሂበ፣ ግዜ ሂበ ተደገልጊለዮ፣ ወላ ሓንቲ ዓቢ ጽዋዓ፣ ንእሽተይ ጽዋዓ፣ ኣፖስትል እየ፣ ክስታይ ገይረ፣ ወላ ሓንቲ፣ ወላ ሓንቲ፣ ወላ ሓንቲ፣ ወላ ሓንቲ ኣብቲ በጽሖ የብልካን። That's why ሎሚ ሲ ክርስቲያን ጆርኒኹም መርምሩ ኣሕዋተይ። ከመይ ኢኹም ክሳዕ ሕጂ? እዛ ናይ ሰንበት መርቂንካ ምኻድ፣ ናይ ረቡዕ ክስታይ ምኻድ፣ እሳ ድያ ተዕሾና ደላ? ወይስ ከም ድግባእ መዓልታዊ ምስኡ ንጓዓዝ? መዓልታዊ ንዓጥነሉ፣ መዓልታዊ ነዕልሎ፣ መዓልታዊ ማልሲ ንረክብ። ኣሕዋተይ፣ ከምኡ እዩ ድብል እንደሎ ጎይታ። ኣነ this is the last chance፣ ብፍላይ ንሃና ጀነሬሽን ንመብዛሕትኦም ነዞም ቆልዑ ገዲፍካ፣ this is our last chance። ተቢዕና ንኣና ኣድሒና፣ ንስድራና ኣድሒና፣ ነቲ ሃገርና ክንከውን ድሕር ኮይና ንለዓል። እዚ ቁሮ ቆምቦ፣ እዚ ሓዳር ገለመለ ገለገለ ኩሉ ባዕሉ ድገብሮ እዩ። እዚ ናይ ምድሪ ነገር don't worry። እሱ እዩ ኣብዚ ብፅሒካ። በየን ነጢርካ ከም ድመጻኻ ከማን ኣይንፈልጥ ኢና። ሶ ኣሕዋተይ፣ ጎይታ ኣብዚ ኣቁርብ ክርድኣና ስለ ደለየ ደው ኢሉ ይረድኣና ኣሎ። ክርስቶስ ወዲ ኣምላኽ ከምቲ ኣብ ገሊላ፣ ኣብ ሰማርያ፣ ኣብ ይሁዳ ዳ ኸደ ድሰብኮ ነበረ፣ ብኣና ምስ ሰብኽ ኣሎ። ደው ኣይበለን። ናይ ሃዋርያት ግዜ ንምንታይ በርትዑ? ንሕና ንምንታይ ደኺምና? ምክንያቱ መስዋዕት ስለ ዘይክብል፣ የተሰጠ ላይፍ ስለ ዘይብልና። You have to have sacrificial life። ኣይኮነን ጳውሎስ ከምኡ፣ you are living sacrifice። ንሕናስ ሊቪንግ ሳክሪፋይስ ተኾይና፣ ህያው መስዋዕት ተኾይና ሲ ነብስናስ ንመን ነብር ኣለና ኣሕዋተይ? This is kind of the last call ኮይኑ ዝስምዓኒ። ነገር ክቕየር እዩ። Few years ነገር ክቕየር እዩ። ኩነታት ክቕየር እዩ። ገልጠምጠም ክበዝሕ እዩ። ምስ ክርስቶስ ዘሎ ግን ሰላም ክህልዎ እዩ፣ ክበልዕ ክሰቲ እዩ። You will see lot of things። እዚ ጸቢቡና፣ ደኺሙና፣ ወይ ከዓ ከቢሩ ንብሎ ዘለና ካብዚ ላዕሊ ክገድድ እዩ። ግን ምስ ክርስቶስ ክንጠብቅ ኣሕዋተይ፣ ዲስከሬጅ ገብረኩም ኣይኮነን። ሎሚ ነብስኩም ክትምርመሩ እየ ዝዛረበኩም። ኣነ ጴንጤ እየ፣ ኣነ ወዲ ኣምላኽ እየ። እንታይ ከ እዩ ወዲ ኣምላኽ? እንታይ ከ እዩ ጴንጤ? ክንደይ መዓልቲ ንኣምላኽ ትዝክሮ? ክንደይ መዓልቲ ትስውኣሉ? ዕሽርካ ከመይ ኢኻ? ህይወትካ ከመይ ኢኻ? ኣፍካ ከመይ ኢኻ? ኣቴንሽንካ ኣበይ ደሎ? ኣብ ሓዳርካ ዶ ኣብኡ? ኣሕዋተይ፣ ብጣዕሚ ደገርም። ካብ ንኣምላኽ ሰብ ነፍቅሮ ነበዝሕ ብዙሕ ኣሎ። ተትፍተሽ ንኣምላኽ ገዲፍና ንሰብ ነፍቅሮ ብዙሕ ኣሎ። ካብ ኣምላኽ ንላዕሊ ሰብ ነኽብሮም ኣሎ። ህይወትኩም ፈትሹ። ሶ እዚ ናይ መወዳእታ መልእኽቲ ይኹንኩም። ሒዝኩሞ ኺዱ። ኣነ ከምኡ እዩ ዝመስለኒ። ኣነ ለብዘበን እዘን ፊው ይርስ ንኣምላኽ ተወፍየ፣ ካብዚ ሓካይነት፣ ካብዚ ኣሽካዕላል ወፅየ ንኣምላኽ ከገልግሎ ተደይክኢለ፣ ከምዚ ኣለ በቃ ጆሲ ነይሩ ከይዱ በቃ ሰለስተ ቆልዑ ወሊዱ፣ ወላ ሓንቲ ሰላምኩም ኣማንኩም ፍትኹም ኣይኮነ ድዩ? ንሕና ብዙሕ ንዓበይቲ ነገር ተፀዋዕና ኢና ኣሕዋተይ። ሰይጣን ከም ነግረካ ኣይኮንካን። ሶ ህይወትና ንመርምር። ኣገልጠምጠም ሸፊንና ከይከውን፣ ጴንጤነት ሸፊንና ከይከውን። ኣምላኽ ብጴንጤነት ኣይፈልጠናን እዩ። ብወዱ ናይ ክርስቶስ ፎሎወር እዩ ዝፈልጠና። ሶ ልብኹም ይርታዕኩም ኣሕዋተይ። ከም ስብከት ኮይኑ ይሕለፍ። ሎሚ ኣነ ከምኡ ኢለ ኣለኹ። ኣነ ንኣምላኽ ከገልግሎ እየ ተደይኮነ ፎርጌት ኢት። በቃ ኣብዚ ተተሃከየ፣ ንኣምላኽ ክስውእ ተተሃከየ፣ ከምቲ ድበለን ተደይከደ ፎርጌት ኢት። በቃ ናብራ ይገብር። ሲሪየስሊ ከምቶም በዓል ጴጥሮስ ትደልዩ ተረድኦም ከም ናብቲ ዓሳ ምግፋፍ ተመሊሶም። በቃ ኣይተረድኦምን። በቃ ጎይታ መይቱ፣ በቃ ተመይቱ። ኣሕዋተይ እንታይ ድብል ኣለኹም? ጎይታ ክርስትናኹም ፈትሹ ይብለና ኣሎ። ካብ ጴንጤነት ብነገር ብካልእ ስታይ ኮንኩም ከይትኾኑ። ኣይ ሆፕ ተረዲእና ኣሎ። ሶ ጎይታ ሲ ድብለና ደሎ ናብቲ ኣርእስና ንመለስና ናብቲ ሕንጹጽ ናይ ላዕሊ ጽዋዓ ኣምላኽ ብክርስቶስ የሱስ ይጉየይ ትብል ማለት እዩ። ሶ እታ ሓንቲ ጥቕሲ ትሕዝዋ ደሊ ፊልጲ 3:13 14 እዩ። ኣሕዋተየ ኣነ ብርእሰይ ከም ዘይረኸብክዎ 3:13 and 14 Philippians። ሶ እንታይ ድብል ኣሎ? ኣሕዋተየ ኣነ ብርእሰይ ከም ዝረኸብክዎ ኣይመስለና ኣሎ። ሓደ ነገር ደኣ ኣሎ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ። ኣሕዋተይ ኣጆኹም፣ ናብራ ከዳኸመኩም፣ ስጋ ድኹም እዩ፣ መንፈስ ግን ድሉው እዩ። ከምቲ ክርስቶስ ዝበርትዑ ኢኹም ንስኻትኩም። እዚ ስጋ ደኺሙ ብስራሕ ጠምዚሑ ገለ ትሪእዎ ዘለኹም ዶ? ንስኻ ግን መንፈሳዊ ሰብ ኢኻ። መንፈሳዊ መንነት እዩ ዘለካ። ብድድ ኢልካ ኢኻ ትከይድ። ኣይኮነ ድዩ? ዳትስ ዋይ ኩሉ ሰብ ኣብ ምሕዳስ ክንነብር ዘለና ማለት እዩ። ሶ እንታይ ይብል ኣሎ? ናብ ሕንጹጽ ናይ ላዕሊ ጽዋዓ ኣምላኽ ብክርስቶስ የሱስ ጎይ። ሕጂ እዚ ኣሕዋተይ፣ ገለገለና ጌም ድመስለና፣ ገለገለና ዘረባ ጥራይ ድመስለና፣ ገለገለና ብዙሕ ድመስለና ኣለና። ከምኡ ግን ኣይኮነን። ሓቂ እዩ። ንሕና መሬታውያንና ካብዚ ሓደ መዓልቲ ክንከይድና። ሲሪየስ፣ ገሌና 10 ዓመት፣ ገለ 20 ዓመት፣ ገለ 3 ዓመት። ኣምላኽ ኣብ ድደልዮ በቲ appointed time he will take us። ቅድሚኡ ግን እቲ ድደልዮ ነገር እቲ ምስ ኣምላኽ ምዃን። ኣሕዋተይ ኣነ ብዙሕ ግዜ ኣገልግሎት ጽቡቅ እዩ። ኣፖስትል ክትከውን፣ ፕሮፌት ክትከውን፣ ናይዚ ኣገልጋሊ፣ ናይ ዓለም ክተገልጋሊ፣ ኣምላኽ ግን ናትካ ህይወት ደገድሶ ደሎ። ኩሉ ሰብ ጽዋዕ እዩ። ከምቲ ጽዋዕኻ ስትኸይድ ዶ ተለኻ ትመላለስ ዘለኻ። ንባዕልኻ ኾንካስ ቀዳማይ ቸርችኻ ኣብ ገዛኻ ደሎ ቸርች ከመይ ኣሎ? ምስ ሰበይትኻ ምስ ደቅኻ ከመይ ኣለኻ? ከምቲ ኣምላኽ ደለዎ ደለና። ኣሕዋተይ እሱ እዩ እኮ። እቲ ዓቢ ድሓን ይመጽእ እዩ ብግዚኡ። እቲ ኣነ ኣፖስትል ናይ ዓለም ተኾንኩ ፕሮፌት ናይ ንዓይ ኣይኮነ ድዩ? እቲ መምህር ተኾነ፣ እቲ ፓስተር ተኾነ ንኡ ኣይኮነን፣ ኣይኮነ ድዩ? ንሰብ እዩ። ኣምላኽ ግን ንኣናስ ከመይ ንነብር ኣለና? ሰላም ትዘምር፣ ጽቡቅ ኣገልግሎት። ሰላም ኣብ ቤታ ከመይ የለን? ዳትስ ዋይ ኣሕዋተይ ሎሚ ነፍሲ ወከፍ ሰብ ነፍሱ ይፈትሽ። ኣነ ክፍትሻ ከለኹ ብጣዕሚ እየ ሓፊረ ነብሰይ። ወዲኤ ክስታይ ገይረ፣ ከምዚ ኢለ፣ ከምቲ ኢለ፣ ከምዚ ኢለ፣ ከምዚ ኢለ። ኣምላኽ ግን ኣብ ክርእየካ ከለኹ የለኻን። ልክዕ ድዩ? ሎሚ ግን ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ። ሎሚ ኣምላኽ ከበረታትዓና እዩ። ኣብዚ ገልጠምጠም ህይወት፣ ቢል ከፈትካ ህይወት፣ ኣብዚ ሰብ ሰብ ድጨኑ፣ ምድሪ ምድሪ ድጨኑ፣ ካብኡ ውፂኡ ኣምላኽ ከሳግረና እዩ። ኣሜን ዶ? ሎሚ ክልተ ነገር ኣየሸግረኩም እየ፣ ክልተ ነገር እየ ክንዘራረብ። ኣሕዋተይ ኣነ ብርእሰይ ከም ዘይረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎ። ብድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ። ሶ ክልተ ነገር ንርኢ። ብድሕሬና ዘሎ ከመይ ጌርና ንስዖ፣ ናብ ቅድሜና ከመይ ከም ንኸይድ። ኣሕዋተይ ፌቨንሊ ጽዋዕ ኣይደለና። እቲ ፍትው ሓውና መዓንቶ ድብሎ ነበረስ፣ ንሕናስ ኣብ የማን ኣቦ፣ ኣብ ክርስቶስ ኢና ዘለና፣ ተሓቂፍና እኮ ኢና ዘለና። ኣይኮነን ድዩ? Don't worry፣ ስጋ ነብሲ መንፈስ ሓደ መዓልቲ ክንመጾ ኢና። ተፋልያ ኣሎ። ኣብዚ ኣለና፣ ንሕና ግን ኣብ የማን ኣቦ ኣብ ክርስቶስ ኢና ዘለና። ኣይኮነን ድዩ? ምስ ክርስቶስ። That's why እዚ ርድኢት እዚ ክመጻና ኣሎ። ኣሕዋት፣ ሕጂ ከም ሓበሻ ብፍላይ ብዙሕ ጸገም ስለ ዘለና በዲኣ ክንዕልል ኢና። ኣብ ድሕሪት ዘሎ እናረሳዕና። ኣይኮነን ድዩ? By the way፣ ኣምላኽ እንታይ ድብል? ልብኹም ሓልዎ፣ guard your heart ኣሎ። ንምንታይ ይመስለኩም guard your heart ዝበሃል? ልቢ ሴንሲቲቭ እዩ። ብልብና ንጀምር። ልቢ is very sensitive. Our heart is very sensitive. ዝኾነ ሰብ መዓልትኻ ብትን ከብላ ከሎ ብርጅን ኣይኮነን ድዩ? ሰላም ኢልካ ሓደ ንእሽተይ ተላኺፉካ ኣኺልካ ልብኻ ተዓጽዩ በቃ። ዝበለኒ እኮ፣ ዝሰራሓኒ እኮ፣ እዚ እኮ ሰብ ኣይኮነን ክትብል ኢኻ ትውዕል። ሰይጣን ከኣ ከምኣ ክእለላ እዩ። ትንክይ። That's why ልብና ክንሕሉ ደለና ማለት። So እዚ ልብና ምሕላው ብፍላይ ንሓበሻ ንኣና ብጣዕሚ ኣድላይ እዩ። ምኽንያቱ ተቐየምቲ ኢና። ኣይኮነ ድዩ? ተቐየምቲ ኢና፣ ኮረይቲ ኢና። ልክዕ ድዩ? That's why ክትወጽእ ከለኻ እዚ ልቢ እዚ ክርስቶስ እዩ ደለዎ፣ ኣይሓርቕነ፣ ኣይጉሂነ፣ ኣነ ስጋዊ ሰብ ኣይኮንኩን፣ ሞይተ ኢኻ። ኣይኮነ ድዩ? ስጋና ድሌት ስጋና ናብ ምንታይ እዩ ተጸቒሉ እዩ? ኣይኮነ ድዩ? ከመይ ደኣ ፊል ንገብር ኣለና? ከመይ ጌርካ ደኣ ከምዚ ርእዩኒ፣ ከምዚ ጠሚቱኒ ትብል ኣለኻ? ከም ተዛሪቡኒ ኣይሞትናን። ናይ መጀመርያ እንታይ እዩ? Forgetting not look back past and dismiss from our mind ማለት እዩ። ናብ ድሕሪት ዘሎ እናረሳዕኩም። ሕጂ ኣሕዋተይ ብጣዕሚ ዓቢ ነገር ከካፍለኩም፣ ኣብ ህይወትና ዕንቅፋት ኮይንና ዘሎ ናይ ሰማያዊ ናብራ ከይንነብር እንታይ እዩ? ድሕሪና ዘሎ። ድሕሪ ባይታና ኣበይ ናይ ገዛውትኻ ካብ ገለ ገሪማ ድኾነ ደይኮነ ገዛውቲ ተመጺኻ ንኡ ክትዝክር ትብል። መዋእልካ መንፈሳዊ ከለኻ ፌለር ድገበርካ ኣብ ህይወትካ መዋእልካ ንኡ ክትዝክር ትውዕል። ኣይኮነን ድዩ? ገለ ድገበረካ መዋእልካ። ምሕዳስ ሓሳብኩም ተለወጡ እምበር ነዛ ዓለም ኣይትምሰልዋ ድብለና እኮ ኤቭሪ ደይ ኮይና ክንቅይር ዘለና። ነቲ ዝቐየመና ይቕረ እንዳበልና፣ ነቲ ዝጸላኣና፣ ነቲ ጸጋና ይደቕበል፣ ነቲ ክስታይ ድገብር፣ መንነትና ይቕበል እንዳባርኽናዮ እንዳጸለናሉ ክንከይድ ኮልና እንታይ ንኸውን መስለኩም? ምስ ክርስቶስ ንቕጽል። ውግእ እዩ ኣሕዋተይ። The moment you are Christian, you are in war. ኣብ ክርስትና ምስ ኣተኻስ ውግእ እዩ። ሰይጣን እንታይ ድገብረካ? ሓሲብካዮ ደይትፈልጥ ናይ ቀደም ድበደሉ ከምጻልካ። ሓሲብካዮ ደይትፈልጥ ክንደይ ነገር። ሕጂ ኣሕዋተይ እንታይ ድብል ኣለኹ? ነቲ ኣብ ድሕሪት ዘሎ እናረሳዕኩ፣ እስከ ኣብ ድሕሪት ዘሎ እናረሳዕኩ በሉ። ክንርስዖ ዶ ኣሕዋተይ? ድጎተና እሱ እዩ። ብሉጻት ደቂ ኣምላኽ ኮለናሲ ኣብ ድሕሪት ዘሎ ኣይኮነን ድዩ? ኣብ እንግሊሽ ብጣዕሚ እዩ ድገልጾ። Forgetting not to look back past, dismiss from our mind. Past relationship, memories, failures, distract ገብረና። እዚ ኩሉ ኣሕዋተይ ናይ ብሓቂ ክትጥቀሙ ደልየኩም ኣለኹ። ብስም ኣምላኽ ልመነኩም ኣለኹ። ግደፍዎ። ናይ ትማሊ ኣይጠቕመኩምን እዩ። ሲሪየስ፣ መንፈሳዊ ህይወት ብጣዕሚ ፍራጃይል እዩ። ብጣዕሚ ረቂቕ እዩ። ነዚ ናይ ትማሊ ህይወት፣ ነቲ ዝነበረካ ኣገልግሎት ዝተባኣስካዮ፣ ምስ ገለ ተባኣስካዮ፣ ኣብ ቤት ትምህርቲ ተባኣስካዮ፣ ኣብ ገለ ተባኣስካዮ፣ ኣብ ስራሕካ ተባኣስካዮ፣ ኣብ ገለ ሰበይትኻ ተባኣስካዮ፣ ሰብኣይካ፣ እዚ ኩሉ ከትርፈካ እዩ ኣሕዋተይ። ብጣዕሚ እዩ ደገርም እዩ ኣሕዋተይ። ዲሊት ኣብ ኮምፒውተር ዘለኩም ትፈልጡ፣ እታ ዲሊት ርኢኹም ኣለኹም? ሕጂ ገለ ገለ ሰብ ኣነ ከማን ከምኡ ገብር እየ። ብዙሕ ፋይላት ይእከብ። ኣይኮነን፣ ጢጥ፣ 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 ጢጥ ትብል በቃ። ኩሉ በቃ፣ ጢጥ፣ ጢጥ፣ ሽዑ ግብ ትብል ሓንቲ መዓልቲ። ሰኣን ዲሊት እኮ እዩ። እቶም ኮምፒውተር ከማን ዝፈልጡ በዓል ዩኤል ፈልጥዎ እዮም። ኣይኮነን ድዩ ዘብል? ተደይ ኣውሪድካዮ እንታይ እዩ? መሊኣ ዕቕዕቕ ክትብል፣ እሞ ኸኣ ደየድልየካ እኮ እዩ። ደየድልየካ ቀደም ፋይል ናይ ገደ፣ ቀደም፣ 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 ቀደም። ዲሊት ምስ በልካያ እንታይ ክትከውን? ናብ ሪሳይክል ቢን ትኸይድ፣ ሽዑ ትደፍኦ ማለት እዩ። ህይወትና ከምኡ ይኸውን ዘሎ ኣሕዋተይ። እንታይ ደም ደና ዘሎ ኣሕዋተይ? ኣብ ድሕሪ ዘሎ እናረሳዕኩ፣ ናብቲ ቅድመይ ዘሎ እናተመጣጠርኩ ድብል ዘሎ እንታይ ስለዚ? ንሃዋርያ ጳውሎስ think about it። ሓንቲ ዓጃው ኢሎሞ እዮም። ኣንታ ኣረጊት ኢሎሞ እዮም። ኣንታ ሓንኳር ኢሎሞ እዮም። ንሃዋርያ ጳውሎስ ኣንታ ዘረባ ደይክእል ኢሎሞ እዮም። ኣይኮነን ድዩ? ቀጥቂጦም ኣብ ደገ ደርብዮሞ እዮም። ሃዋርያ ጳውሎስ ደይኮነ ነገር ኣሎ? ከምዚ ከማና፣ ከምዚ ከማና ኣይኮነን፣ ግን ንግፍ ንግፍ ኣቢሉ ናብ ስብከቱ ተመሊሱ። He was back። ንጳውሎስ ዘይተባህሎ ነገር ኣሎ? ኣይኮነን ድዩ? Think about it። ኣነ ጳውሎስ ግርም እዩ ድብለኒ፣ እንታይ ዓይነት ፍጥረት እዩ ገሪሙኒ። ክርስቶስ እንታይ ዓይነት ክስታይ ኣትዩለይ። ንምንታይ ድኹም ኣሕዋተይ? ንምንታይ ኮይኑ ይመስለኩም? ኣናንያስ ክጸውዖ ከሎ ርኢኹሞ እንታይ ኢልዎ? ነቲ ብክርስቶስ የሱስ ዝተዋህበካ ፍቓድ ምእንቲ ክትፈልጥ፣ ኣይኮነ ድዩ? ንኡ ክትርኢ፣ ንኡ ኸኣ ክትሰምዕ ፍቓዱ እዩ እሞ ጸዊዕካ ኢልዎ። ኣይኮነ ድዩ? ምኽንያቱ ፍቓዱ፣ ፍቓድ ኣምላኽ ክፈልጥ ነበረ። ንክርስቶስ እንዳረኣየ፣ ክርስቶስ ኩሉ ሳብ እንታይ ድብሎ ነይሩ? ምሳኻ ኣለኹ እዩ ድብሎ ነይሩ። ልክዕ ድዩ? ኣሕዋተይ፣ ጳውሎስ ርእይዎ። እዚ ደብዳቤ እዚ ባይ ዘ ወይ ኣበይ ኮይኑ ተጻሒፉ? ኣብ ቤት ማእሰርቲ። ከማና ጥዒሙና፣ ማኪያቶ ሰቲና፣ ካፕቺኖ ሰቲና፣ ራና ቢልና ገለ ኣይኮነን ንመጽእ ዘለና። He wrote it in a prison። ኣሕዋተይ፣ ኣብ ድሕሪ ዘሎ እናረሳዕኩ። ኣሕዋተይ፣ ኣብዚ ኮለና ኣብ ድሕሪኹም ዘሎ ሰንድዎ እስከ፣ ደርብይዎ እስከ። ኣቱም ኩልኹም ጾር ዝኸበደኩም ንዑ ናባይ እሞ ከቕልለልኩም ዝበለ ኣምላኽ ንምንታይ መስልኩም ኣሕዋተይ? ብዙሕ ኢና ንሽከም ከም ሓበሻ ብፍላይ። I'm sorry to say that። ናይ ትማሊ፣ ናይ ብጥቕ ትማሊ፣ ናይ 20 ዓመት፣ ናይ 30 ዓመት ኣብዚ ትኾሎ ሲ ከመይ ጌርካ ትጎይ? ሃዋርያ ጳውሎስ ብዙሕ ግዜ ክትሪኦ ከለኹም ምስ ጎያይ እዩ ደመሳሰለና። ካባኻትኩም ሳንጣ ሒዙ ድጎይ ጎያይ ሪኢኹም ትፈልጡ? ባልጃ ወይ ፕላስቲክ ባግ ሒዙ ክዳን ተሸኪሙ ፈይ ፈይ ትብል ክዳን ምሽ? እግዚኣብሔር ከዓ ከምኡ ይብለና ዘሎ። ምሸት ምሸት ተናሲሕና ነቶም ዝጸልኡኒ የፍቅሮም እየ፣ ነቶም ዝጸልኡኒ እጽልየሎም እየ። ናይ ስጋ ባእሲ ዋላ ሓንቲ። ንሕና ብክርስቶስ የሱስ ዝደሓና፣ ብክርስቶስ የሱስ ከዓ ጽድቂ ኣምላኽ ዝኾንና ኢና ኢልካ ዲኻ ትኸይድ ወይስ ንሓውካ ንሓፍትኻ እንዳኸሰስካ ሙሉእ መዓልትን ሙሉእ ለይትን እከለ ከምዚ ገይርኒ፣ ሰይጣን ከምኡ ይገብረካ፣ እከለ ከምዚ ገይሩካ፣ ሓንቲ ምስ ዕረፍካ ከዓ እከለ ደኣ ከምዚ ገይሩካ፣ ሓንቲ ምስ ዕረፍካ ደኣ ጽቡቅ ጌርካ ዶ ይጸለኻ ብለካ። ኩሉ ሰብ ወከባ ነው። ኩሉ ሰብ ደድሕሪያ ከይድመጽእ። ኣሕዋተይ፣ ካብ ኩሉ ነግረኩም፣ እዚ ድሕረይ ዝበሃል ነገር ፍለጥዎ። That's why ክልተ ነገር ገይረልኩም ኣለኹ። ኣይብዝሕና። ንድሕሬና ደሎ ነገር ንደርብዮ። ናይ ኩልና ድሕረት ብመንፈሳዊ ህይወት ባልጃ ይኮነ ሪሞርኬ ሒዝና ኢና ተሸኪምና ንኸይድ። ውጥጠና ብጣዕሚ ብዙሕ ነገር እዩ። ኣይኮነን ንሕና ሰማይ ዝሃገርና ክርስቶስ ዝንጉስና ከለና ሲ ብዙሕ ድውጥጠና። That's why ኣሕዋተይ ጴንጤ ጴንጤ ክንፃወት ጠጠው ክነብል ኣለና። Let's not play ጴንጤ ጴንጤ። Let's not play ኣሕዋተይ። Let's be real Christians። ኣብ ገዛና ክርስቲያን፣ ኣብ ህይወትና ክርስቲያን፣ ኣብ ትምህርትና ክርስቲያን፣ ኣብ ስራሕና ክርስቲያን። ኣይኮነን ኣሕዋተይ? ኣምላኽ ከምኡ እዩ ሰብ ስኢኑ ዘሎ። ዕጉስ እዩ፣ ብሩኽ ኣምላኽ እዩ። ግን ነቲ ናይ ድሕሪት ደበለ ነገር ኩሉ ክንድርብዮ ክንክእል ኣለና። ኣይኮነን ድዩ? ምክንያቱ that's why እዚ ጥራይ በቲ ዝበጻሕናዮ መጠን ብሓደ መገዲ ንመላለስ ደብል ኣሎ። So ኣሕዋተይ ነብስኹም መርምሩ። ኣይኮነን ድዩ? ብልብኹምስ መንገዱ መርምሩ። ክንደይ ባልጃ ተሸኪምካ ኣለኻ? ክንደይ ደይከውን ነገር ተሸኪምካ ኣለኻ? ክንደይ ሜሞሪ ኣራግፎ። ወላ ሓንቲ እብለካ ኣለኹ። ካብዚኣ ክንከይድ ኮልና ወላ ሓንቲ እስኻ ጥራይ ኢኻ ትኸይድ። ወላ ሓንቲ ገንዘብ፣ ትምህርቲ፣ ስራሕ፣ ሓዳር ኣይከይድን። ኣይኮነን። ሰብኣይን ሰበይትን ከማን ከም መላእኽትና ኣይኮነን። ወላ ሓንቲ በቃ ሰበይቲ እያ ነይራ። ሕጂ ግን ጓል ኣምላኽ እያ። ኣይኮነን። ከም መላእኽትና ንመላለስ። ልክዕ ድዩ? So ነዚ ነገር ኣስተብሂልና ኣሕዋተይ፣ that's why ፍትዋ ኣንተ ከም ዝበለ ምስ መንፈስ ምስ ትምህርቲ ከም ተሓዝ ተረዲእኒ። ሰማያዊ በቃ ኣምላኽ ሰማያውያን ኮይኑ ይብለና ዘሎ። ገልጠምጠም ኣሸጊርና ኣሎ በቃ። ሓለት ሓዳር በቃ ኣስኪሩና እዩ ዘሎ ኣሕዋተይ። ብምንታይ ተሸፈነት፣ ብምንታይ ተሸፈነት፣ ብምንታይ ተሸፈነት፣ ብምንታይ ተሸፈነት፣ ብምንታይ ተሸፈነት፣ በዚኣ ተሸፊና ናብዚኣ ኸይድ፣ በዚኣ ተሸፊና ናብዚኣ ኸይድ፣ በዚኣ ተሸፊና ናይ ኣምላኽ ነገር ረሲዕና ኢና። ሎሚ that's why ሲሪየስ እዩ። ብዕድሜና ንፃወት። ንድሕሪት ደሎ ነገር ኩሉ ኣሕዋተይ፣ ኣነ ብርእሰይ ከም ዝረኸብኩ ኣይመስለንን። ሓደ ነገር ዳ ኣሎኒ። ኣብ ድሕሪት ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩ ኢሉ ኣሎ። ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናብ ላዕሊ ጽዋዕ ኣምላኽ ብክርስቶስ የሱስ እጎይ ኣለኹ። እንታይ ድብል ዘሎ? ናይ ምንታይ ክነግረኩም ጸኒሐ? እቲ ሕማቕ ደበለ ማለት ሰናይ ደበለ እንታይ ክገብረልካ? It's negative energy ኣይኮነን ድዩ? ነጊረኩም እየ ንመን እየ ነዘቢ ድሓር መዓልቲ ነግራ ነይረ። 75,000 thoughts ናብ ሓሳባት comes to our mind every day። 60 ነይሩ ሕጂ 75። እዚ ኩሉ ኔጌቲቭ፣ እዚ ኩሉ ከምዚ ጌርካ ከምዚ ኮይንካ፣ እዚ ኩሉ ኣደው ከብለካ እዩ። ካብ ስጋ ከማን ከውፀካ ይሸንዶ ካብ መንፈስ። ልክዕ ድዩ? እቲ ካልኣይ ከ እቲ ሕማቕ ደይኮነሲ እቲ ጉድ ዝበሃል ብጣዕሚ ደገረመትኒ ማለት እዩ። ኣነ ነቲ ንኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቅድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ሃዋርያ ጳውሎስ 13 መጽሓፍ ዝጸሓፈ፣ ሳልሳይ መጽሓፍ፣ ሳልሳይ ሰማያት ዝበጽሐ ኣይኮነ ድዩ? ንክርስቶስ ኣብ ነፍሲ ወከፍ ልብና ሕጂ ክስእሎ ድፍትን ደሎ ኣይኮነ ድዩ? እዚ ኩሉ እዚ ኣይፈልጥን ይብል ኣሎ። I haven't started፣ ኣይጀመርኩ። ኣሕዋተይ፣ ካብቲ ሕማቕ ደይ ንእሽ እንታይ እቲ በፂሕናዮ ወዲእና ክስታይ ኮይነ መፅሓፍ ቅዱስ ፈሊጥዮ 20 ዓመት ተመላሊሰ ጸላየ ኣንባብየ ሰባኻየ ወዲኤ ድበልናዮ ምስ ሓንቲ ሓፍቲ ከምኡ ንበሃል ነርና። እሱ እዩ ዓፂሩ ኣምላኽ። ኣምላኽ ሲ መርሚርካ ኣይውዳእን ኣሕዋተይ። ሲሪየስሊ ንኩላ በቃ ኣነ ሕጂ ዓለም ሙሉእ ተሰምዐ ነዚ ደስ ምበለን ነይሩ። ንስኹም ኩሎም ኣገልገልቲ ወዲኤ ትውዳእ ንማንም ኣገልጋሊ ኣይስምዕና። ተማሂረ ዕብራውያን ተማሂረ፣ ጀነሲስ ተማሂረ፣ ኩሉ ተማሂረ፣ ቴዎሎጂ ተማሂረ፣ ሰሚናር ተማሂረ፣ ባይብል ስተዲ ተማሂረ፣ በቃ ትውዳእ። ኣሕዋተይ፣ ኣነ ዘ ሞመንት እሳ ካባይ ምስ ኣልገሰት ሓድሽ ሰብ እየ ኮይነ። ከማይ ዶ ኮነልኩም? ናይ ተማሃራይ ልቢ ሃበኒ እስከ በልዎ። ሲሪየስሊ፣ this is a serious problem። ኣብ ገለ እዋን ትፈልጥ እዩ ዝመስለካ። ትፈልጥ፣ ኣብ ገለ እዋን ትፈልጥ፣ ሞር ትፈልጥ፣ ወዳእኩ፣ ጨረስኩ። ሓደ ከምኡ ነይሩ፣ ኣብ ትምህርቲ ኮልና ኬሚስትሪ ተመሪቑ። ደስ ኢልዎ። ማስተርስ ብዲግሪ ማለት እዩ። ማስተርስ ገይሩ ክብጥረም ጀሚሩ። PhD ምስ ገበረ ከም ዘይፈልጥ ተረዲኡ። ሽዑ በቃ፣ ኦኬ፣ ለካ ከባህር በጭልፋ ምሻሎ ንእሽተይ ኢኻ ትፈልጥ። በቃ፣ እንታይ ግን ኢልና፣ እዚ ጥራይ በቲ ዝበጻሕናዮ መጠን ብሓደ መገዲ ንመላለስ ኢልክ። ኣምላኽሲ በታ ዝበጻሕናዮ ንክርስቶስ እንዳፈለጥና፣ እንዳፈለጥና፣ እንዳመሰልና፣ እንዳፈለጥና፣ እንዳመሰልና ኢና ንኸይድ እምበር፣ ጠጠው ኣይነብርና። ሰብ ይውለድ፣ ሽዑ ይዓቢ። ኣይኮነ እንዴ? ናይ ተፈጥሮ ሕጊ እዩ። ዋላ ቆጽሊ ከምኡ እዩ፣ ዋላ እንስሳ ከምኡ እዩ። ድሓራይ ናይ ጴንጤ ኸ ንውለድ፣ ዓቢ ገለ ንፈልጥ፣ በሲለልካ ደው ትብል። ንክርስቶስ ተንበርከኸሉ ተበልካ ዋላ ሓንቲ። ንጠረሩ ተበልካ፣ ኣነ ዳ ወዲኤ እንዲ እንታይ ክንዘቀጣቕዓሉ? ብሓንቲ ኢድካ ክተጣቕዕ ጅምር። ፈሊጥካ ወዲእካ እኮ ኢኻ። እግዚኣብሔር ሲ ትብል። እንታይ ደኣ ኾንካ? ወዲኤ፣ ግራጁዌት ጌርካ፣ መን ነጊርካ? ሲሪየስሊ፣ ንክርስቶስ እንዳፈለጥና ክንመጽእ ከለና እንታይ ክንከውን ኣለና? እንዳተሓትና ክንከይድ። ኣነ ንክርስቶስ እንዳፈለጥኩ ምስ በለኹ፣ ኣነ እንፋሎት ምዃነ እየ ዝፈልጥ። Less than vapor, everything። መልኣኽ ኮነ፣ ሰብ ኮነ፣ ሰይጣን፣ less than vapor. Trust me። እዚ ሶፊስቲኬትድ ጋድ ገለ ንብሎ፣ ኣምላኽ ሶፊስቲኬሽን ነዚ ዓለም ጥራይ እምበር ካብኡ ንላዕሊ እዩ። ንሕና እቶም ብሉጻት ደቁ ስለ ዝኾንና እምበር የለና። ኣሕዋተይ፣ እዚ ፈሊጠ ምባል፣ ወዲኤ ምባል ንሰብ ኣጽዲፎ እዩ ደሎ። That's why ኣነ ሕጂ ንጎይታስ ከምኡ እየ ድብሎ። ኣነ ናይ ሃዋርያት ግዜ ክምለስ እየ ደልየ ድብሎ በቃ። What's going on? ዓቕሚ ንስኻ ኢኻ፣ ኣይኮነን? ሰብ ድኹም እዩ፣ መንፈስ ግን ድሉው እዩ። እንታይ ይብለኒ ጎይታ? ወል፣ ከም ሃዋርያት ድንቀሳቐስ ኣይኮነን። ዝተሰጠለ ብሓዳሮም ገዲፎም፣ ነገሮም ገዲፎም፣ ኩሉ ነገሮም በቃ ከም ድላይካ ግበሮ፣ እዚ ድኹም ላይፍ ደልና። ንሕና ኸ ፈሊጥና ኢና ወዲእና። ኣምላኽ ርዳእና ዶ? ናይ ተማሃራይ ልቢ ድኾና? ኣሕዋተይ፣ ክርስቶስ ፈሊጥካ ኣይውዳእን እዩ። እንዳፈለጥካዮ ብኡ ጌርካ ኢኻ ትኸይድ፣ ትራንስፖርት ትግበር ናብቲ ቦታኻ። እንዳፈለጥካዮ። እዚ ፈሊጠ ድበለ፣ ወዲኤ ድበለ፣ ኣፖስትሌ፣ ፕሮፌቴ፣ መምህሬ፣ ወዲኤ ድበለ፣ ኣምላኽ ከዓ ምስኡ ወዲኡ እዩ። ከድዩ? ሶ ኣሕዋተይ፣ በቲ ጽቡቕ ጥራይ ዘይኮነስ፣ ሰይጣን ብምንታይ ሒዙና ኣሎ? በቲ ሕማቕ ጥራይ ዘይኮነስ፣ በቲ ጽቡቕ። ፈሊጥካ ወዲእካ እንዲኻ ንስኻ እሞ፣ ወዲእካ እኮ ዋላ ሓንቲ። በቃ፣ ወዲእካ ኩለን ዘን መጽሓፍ ቅዱስ 66 መጽሓፍቲ ፈሊጥካ ኢኻ። ባዮሎጂ፣ እዚ ባይብል ስኩል ተማሂርካ ኢኻ። ኣሕዋተይ፣ ካብኡ ንውጻእ ዶ? ኩሉ ግዜ ቆልዑ ዶ ንኹን? By the way፣ ኣብ ቅድሚ ኣምላኽ ኩሉ ሳብ ችልድረን ኢና፣ ትፈልጡ ኢኹም? ክንበኣስ ኮልና children are playing or children are fighting ድብለና ኣምላኽ። ኣነ ከምዚ እየ መሰላለን ትብል እምበር ከምኡ በቃ። That's why ሕልፍ ትብሎ፣ ንሓውካ ክስታይ ጌርካ ሕልፍ ትብሎ። ተኸይድ በቃ ሳናዘር ደይ። That's why ኣምላኽ ነዚ ድመረና ደሎ ኣሕዋተይ። ናብቲ ሕንጹጽ ዕላማ ተደይ ጠሚትና፣ ሰማያዊ ነገር ተደይ ተረዲእና፣ ናይ ኣምላኽ ነገር ተደይ ተረዲእና፣ እዚ እቃቃ ጨዋታ ብሎ፣ እቃቃ ጨዋታ እዩ በቃ። እዚ ናይ ኣቑሑ ጨዋታ እዩ በቃ። እዚ ናይ ገዛ ገዛ ናይ ክስታይ ከምኡ እዩ ድኾነና። በቃ ጴንጤ ነበር፣ ጴንጤ ክስታይ ኮይነ ክንደይ ዓመታት ገይረ ጥራይ ክኸይድ። This is very serious ትምህርቲ ኣሕዋተይ። ኣነ እዚ ብጣዕሚ ቀይርኒ ኣሎ። ምክንያቱ እግዚኣብሔር ብዙሕ ግዜ ኣይሓብኣኩምኒ፣ ወዲ ኣብ ድበልኩሉ ኣይጀመርካን ድበለኒ ብዙሕ ግዜ ኣሎ። ንኣይዲ ገለ እየ ትብል። ተትነግረኩም ምሰሓቅኩም። ለካ ኣምላኽ እንዳፈለጥካዮ፣ እንዳኽበርካዮ፣ ነቲ ንጉስ እንዳዓጠንካሉ ኣይኮነን። እሱ እኮ ኣሕዋተይ፣ ነዚ ሰማያዊ ማይንድ ክህልወና ኣለዎ። እቲ ማይንድ ሴትና ክቕየር ኣለዎ። ናይ ንጉስ፣ ንጉስ ግን እንታይ ክትገብሩ? ትዓጥነሉ፣ ተኽብሮ፣ ተፍቅሮ። ኣይኮነን። ኣሕዋተይ፣ ተመሳሲልና ንምንታይ ከም ንኸይድ ዘለና ትፈልጡ ዲኹም? ቃል ኣምላኽ ስለ ዘይነኽብር፣ ቃል ኣምላኽ ስለ ዘይንፈልጥ። እዚ ሓውና ማሞ ቀዳማይ ድበሎ ማለት እዩ። ንኣምላኽ ኣይንፈልጦ ኢና። ሶሪ። ንፈልጦ መስለና፣ ገለ ክርስቶስ ውሕድና ንፈልጦ። ተንፈልጦ እሞ ሼክ ምገበርና እዛ ዓለም። ሓንቲ መዓልቲ ግን ክንፈልጦ ኢና። ኣሜን ዶ? ያ፣ ክርስቶስ ግልጽ ተቢልካ እኮ በቃ ጸልማት ዝበሃል እኮ የለን። ኣብኡ እኮ ብርሃን እዩ ኩሉ። ግንጽል ኣቢሉ ጥራይ ደርእየካ። ንሕና እንታይ መንበርካኽ። ማርያም ካብ ኣደ ወሰድ ሓደ ነገር ፈልጣ። እንታይ ምስኡ ኮፍ ምባል ኣይቀርን ድዩ? ማርታ ናብዚ ገልጠምጠምጠምጠም። ሕጂ ዓለም መሊኡ ዘሎ ገልጠምጠም እዩ። ኣገልግሎት ኣውስትራልያ፣ ካናዳ፣ በቃ ቤትኤል ቸርች፣ በቃ ንኣምላኽ ደይ ትፈልጦ ሲ ጽቡቅ ጌርካስ ንኣምላኽ ክሰብከሉ ትውዕል። የሱስ እኮ ትብላ። የሱስ ክሰብኮ ይፈልጠካ ዲኸ? ሲሪየስሊ፣ ጎይታ ከመይ ኢሉኒ? ደይፈልጡኒ ክንደይ ሰብኩ ኣለዉ። ደይሰብኩኒ ወላ ሓንቲ ደይፈልጡኒ። እታ ድፈለጥካ ብህይወትካ ስታይ ጌርካ ስብ ሓቢርካ ዲ ትኸይድ። ኣምላኽ ደይ ትፈልጦስ በቃ ክስታይ ገይረ ኣለኹ በሎ፣ በቃ ኣገልግሎትካ ሰሚዑ ነጊሩ ፈልጡ። ሕተትዎም ነዞም ደገልግሉ፣ በቃ ከምዚ ፍንወልካ ከሎ ፍንወልካ። ኣምላኽ ሰብ ክጠቅም ይደልየካ፣ ንስኻ ከተጠቂምካ ዶ? ክስታይ ኮይነ ከይደ ኣገልግል፣ ኣገልግል። መጀመርያ ንኣምላኽ ኣገልግል። ኣሜን ዶ? ሽዑ ነብስኻ ኣገልግል። ሽዑ ንስድራኻ። ድሕሪኡ ንቤትኤል ተተረፈ፣ ንዓለም ተተረፍና፣ ወዮ፣ ጽቡቕ፣ ወሸለ። ግን ንኣምላኽ ደይንፈልጦ፣ ከምዚ ዝበለና ሓውና፣ ኣነ ብግርም ኢሉኒ ብኣዳባይ መንፈስ ቅዱስ ብጣዕሚ ተንኪፉኒ። በቃ ብዙሕ ግዜ ወዲእና፣ ንፈልጦ ኢና፣ ገለ ኢና፣ እዛ ንእሽተይ little knowledge is dangerous ዝበሃል ነይሩ ቀደም፣ ትዝክሮ? እዛ ንእሽተይ ፍልጠት ኣይተታልልኩም ኣሕዋተይ። ሓደ ካብ ሓደ ክበልጽ ኢልካ ኣይትታለል። ኩልና ደም የሱስ ተወለድና፣ ኣብ መስቀል ቀራንዮ ኢና። ኩልና ኸ እንታይ ኢና? በጻብዕ ኣምላኽ ተሰራሕና ኢና። ትምህርቲ ክበልጸካ ክእል፣ ብፍልጠት ናይ ኣምላኽ ክበልጸካ ክእል፣ ዋላ ሓንቲ ግን ምብላጽ ኣይኮነን። ሞር ሰብ ድኾን ሰብ ኣሎ ድዩ እዚ? ሞር ሰብ፣ ሞር ገለ የለን በቃ። ዋጋኻ እሱ እዩ። እቲ ካልእ ሌቨል ኦፍ ክስታይ ነቲ ላይፍካ ደመዓራርዮ ብዙሕ ነገር ክበልጽ ትኽእል ኢኻ። ካብ ከምኡ ተኪርና ግን ንኣይ ተጠቂመስ ከመይ ይጠቅም ሰብ ኣይኮነን። ንኣይ ተጠቂመስ ከመይ ይጠቅም? ንኣይ ክስታይ ኮይነስ ከመይ? ኣነ ሕጂ ትማልስ ብቐዳማይ ከምኡ ኢለ ሓንቲ ፕሮፌት ከምኡ ትብለኒ ነይራ። ጎይታ ከምኡ ናይ ጳውሎስ ናይ ጴጥሮስ እዩ ድምፀኒ ኩሉ ግዜ። You love me? You love me? Feed my lamb። ንብዙሕ ግዜ ንሰብ ተዛሪበ ፈልጥ እየ። ሕጂ ለካ ኣምላኽ እንታይ ድብለኒ? ብዙሕ ገርመኒ። ኣብልዓለይ፣ ኣስትየለይ፣ ተከናኸነይ ድብለካ። ከምቲ ኣነ ድደልዮ ጌርካ። ክርስቶስ እኮ የለን ኣብዚ ሕጂ። እሱ ብኣና እዩ ክሰርሕ ምሽ? ከምቲ ኣነ ድደልዮ ጌርካስ ኣብልዓለይ፣ ኣስትየለይ ድብለና ደሎ። ሰልፊሽ ከይኮንካ፣ ኢምፔሸንት ከይኮንካ፣ እንታይ እዮም እዚኦም ከይበልካ፣ ኣይኮነን። ንኣና ከማን ተቐቢልና ኣሎ። ካብ ክንደይ ጓሓፍ ኣውፂኡ ኣብ ሰብ ጌርና ኣሎ። ኣተይ እንታይ ኢና ንብል ዘለና? እቲ ሕማቕ ጥራይ ደይኮነ ንድሕሪ ንድርብዮ፣ እቲ ፈሊጥና ንብሎም ንድሕሪ ንደርብዮ ደሞ። ንግዲ ኣለና፣ ድኳን ኣለና፣ ክስታይ ኣለና፣ ቢዝነስ ኣለና፣ እዚ ኣለና፣ ከምዚ ግደፎ፣ ግደፎ። ከጣርፈኩም እዩ። ሲሪየስሊ። ኣነ ከም ደትርፈኒ ፈሊጥ ኣሎ። ጳውሎስ ከም ተረፈኒ፣ ዛትስ ዋይ ከም ደይፈለጥኩ። ዛትስ ዋይ ጳውሎስ ኣብ ቤት ማእሰርቲ እኮ እዩ። ሳልስቲ ሰሪፎ ቅንጸልሲ ኣጎይ ኣለኹ። ከም ድረኸብኩ ኣይመስለንን ጥራይ ድብል። ኣሜን። ናይ ሰማያዊ ነገር ኣተኩም ደሎ ኣሕዋተይ? ስማዕ፣ ናይ ሰማያዊ ነገር እዚ ገልጠምጠም ክሓልፍ ኣሕዋተይ። ኮነ ድዩ? ገለ ነገር ጌርና ክንሓልፈና። እታ ካልኣይቲ ኸዓ ናብ ቅድሚ ምምጥጣር ናይ ላዕሊ ጽዋዓ ማለት እዩ። ኣይገርምን ድዩ? እንታይ ኢልና? ናብቲ ሕጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ የሱስ። This means you have to have spiritual mind። ኣይኮነን መንፈሳዊ ክህልወና፣ ኣእምሮ ክህልወና። ኣሕዋተይ፣ ስጋ ንኣምላኽ ከኽብሮ ኢልካ ኣብ ቅድሚ ኣምላኽ ክንበርከኽ ኢልካ፣ forget it። ጸላኢ ኣምላኽ እዩ። ክትቀትሎ ጥራይ ኢኻ ደሊ። ዘይተንበርከኩ፣ ዘይጸልዩ ኢልካ፣ don't worry፣ ጊልቲ ኣይትሕዝካ። ኣነ ከምኡ እየ ጊልቲ ድኾን ነይረ። እዚ ኩሉ ክርስቶስ ብዙሕ ነገር፣ ኣነ ሕጂ ክነግረኩም እየ፣ ቅድሚ ሕጂ ክርስቶስ ብክንደይ ነገር እየ በጺሑኒ እዩ፣ ንምንታይ ኣይተገልገለኒ ኢሉኒ ባዕሉ። ግን እዚ ኩሉ ኢሉልካ ከማን ሕራይ ተደልካ ዋላ ሓንቲ ኣይኮነን። ከምዚ በቃ እሱ ባዕሉ ዝሰርሓልካ ግን ኖ። ተረዲእካ፣ ተማሂርካ፣ that's why ህዝበይ ብሰኣን ፍልጠት ጠፍአ ድብል። ንምሃር፣ ንኣምላኽ ንመርምሮ፣ እቲ ቃሉ ንመርምሮ። ኣምላኽ ብኤክስፒሪየንስ ክንፈልጦ ንኽእልና፣ ግን ኣብ ቃሉ ተደይ ጸኒዕና፣ ቃሉ እዩ ላዕሊ ዝወስደና። ኣብ ቃሉ ክሳይ ተደጌርና፣ ነቲ ቃሉ፣ ኣብ ቃሉ ዘሎ ክርስቶስ ተደይ ፈለጥና፣ ኣብ መጻወቲ ድኾነ። ኣይሓባእኩም ነይ፣ ክርስቲያን ኣብ መጻወቲ ኮይኑ ደሎ። በቃ፣ ለኩም ኣለኹ፣ ኣብ መንፈስ ክትሪኦ ከለኻ መጻወቲ በቃ። ብንእሽተይ ነገር፣ እዚ ዓበይቲ ገለ ግደፎ። ብንእሽተይ ነገር፣ ከለ ኢሉካ ኢሉ ዳዕ ብለካ፣ ስታይ ገብረካ፣ መዓልትኻ ሜስ ይገብር። That's why መጽሓፍ ቅዱስ ተንቢብና፣ እንታይ ተጌርና ገጥ ኢና ንብል። ኣተይ፣ እሱ እዩ ድብለካ ሎሚ፣ ካልእ ግደፎ፣ እዚአን ክልተ ጥራይ ኢና ንገብረና። ነቲ ናይ ድሕሪት ደርቢና፣ ናብቲ ሕንጹጽ ዕላማ ኣቢልና፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ። ነዚ ክትገብር ከኣ ጸዋዓይኻ ፍለጥ። ጽዋዓኻ ፍለጥ። ኣይኮነን? መን ከም ጸዋዓኒ እንተ ደይ ፈሊጠ፣ እሱ ኢለ እየ ድብለካ። ቆቁሩብ ክርስቶስ ዝበሃል ፈልጦ ነይረ፣ እዛ ሰብ። እንታይ ጽዋዓይ? ብዙሕ ግዜ ድብለኩም ኣላ። እዞም ጎየይቲ ርኢኹሞም ኣለኹም? ሓንቲ እያ መስመሮም፣ ምሽ? ኣብኣ ኸዓ ጎዩ። ናብዚ ናብዚ እንዳበለ ድጎይ ርኢኹም ትፈልጡ? ናብዚ ናብዚ እንዳበለ ድጎይ። ዓለም ከምኡ እያ መጺኣ ደላ፣ በቃ። መስመሩ ደይፈልጥ በዚሑ ደሎ፣ በቃ። ደይጾ ራሱ የተጠራ ይበዛል ይልካ። እግዚአብሔር ከጠራው ራሱን የጠራው ይበዛል። ራሱ የጠራ፣ እግዚአብሔር ከጠራው ሰው ራሱን የጠራ ይበዛል። ዋይ፣ ኣብዚ፣ ኣብዚ፣ እታ መስመር የለን፣ ኣይኮነን። ኣብዚ ናብዚ እንዳተጋጨኻ ትኾን ተኾንካ፣ ኣብ ሳዋ ትዝክሩ ዶ? ደቅስና ክንከይድ ከለና፣ ደቂስና ዋክ ኢና ንገብር ከምዚ። ትፈልጡ ኢኹም፣ ተሽክል እዚ 24 ሰዓት ጉዞ፣ 12 ሰዓት። ትድቅስ፣ ስሊፕ ዋኪንግ ትበሃል ኣሎ። እቲ ሓደ ትግረዲ፣ ነቲ ሓደ ገለ ተቕ ተብሎ። ኣታ ጥኢና ኣለካ ድዩ? እስኪ ግደፈና እብለካ። ኣነ እኮ ከይደ ደለኹ። ነቲ ሓደ ከዓ ግብ ተብሎ። ጸልማት እዩ። You don't see። እሾኻ በቃ፣ እሱ ኢልካ ጥራይ ትኸይድ በቃ። ጸልማት እዩ፣ እቲ መስመርካ ይረኣየካ ገለ። እሞ መብዛሕትኡ ክርስትያን ከምኡ እዩ። ሲሪየስሊ፣ ናብዚ ግብ ተብሎ ናብዚ፣ ንሕና ግን እንታይ ኣብቲ ሕንጹጽ ዕላማ ደው ኢልና እቲ መስመር ኣትሌት ረእዮም። ኩሉ ሰብ፣ that's why ሃዋርያ ጳውሎስ ነዚ ኣትሌት ኣብዚ ኣምጺእዎ ዘሎ። እቲ ኣትሌት ንብሎ ዘለና ረእዮ። ሓደ ካልእ ድማ ሰዓበኒ በሎ። እንታይ ይብለሉ? ስለዚ ኣነ እጎይ ኣለኹ ኢልዎ። ኣብ ቆሮንጦስ 9:24 ክሳዕ 24። ግናኸ ከምቲ ዘይፈልጥ ዝጎይ ኣይኮነን እምክት ኣለኹ፣ ከምቲ ንፋስ ዝወቅዕ ግና ኣይኮንኩን። That means I know what I'm doing ይብለሉ። ሕጂ ብዙሕ ሰብ ሕጂ ተሪኢኹሞ ሲሪየስሊ፣ ኣነ ሕጂ ዓይነይ እንዳተኸፍተ ምስ መጸስ ኣብ ደይ ክስታይና ኢና በቃ፣ ኣብዚ ክስታይ ትገብር፣ ኣብዚ ክስታይ ትገብር፣ ክስታይ ትገብር። ኣምላኽ ግን እብለኩም ኣለኹ፣ ካብ ድበለጸ ካብ መጽሓፍ ቅዱስ ኣነ ድፈትዋ ናይ ማርያም እያ። ማርያም ኣብቲ ኣጉር ኮፍ ኢላ ካብኣ ደይውሰድ ነገር ድፈልጥ እሳ እያ። ሎሚ ክነግረካ እዩ፣ ጽባሕ ከኣ ክነግረካ እዩ። ሎሚ ኩሉ ክነግረካ እዩ፣ ኣይነግረካን እዩ። ሎሚ ክነግረካ፣ ጽባሕ ከኣ ምስኡ ተለካ ክነግረካ እዩ፣ ቤን ከም ትኸይድ። ጽባሕ ተለካ ከ ጠፊእካ ኣላ። ድሕሪ ጽባሕ ከኣ ምስኡ ክትኮን ኣለካ። ምጻሕ ድሕሪ ጽባሕ ተደይኮንካ ምስኡ ከ ረኽቦና። ከመይ ገይሩ? ሓደ እንታይ ኢልዎስ ከምዚ ናይ ጋዝ ስቴሽን ኢልዎ ኣምላኽ። ማኪና ኬድካ ኬድካ ትጉዳእ ምሽ? ናብኣ ከም ትመጽእ ገይሩ። ኣይኮነን ድዩ? ጸጋ ኣለኒ፣ ፍልጠት ኣለኒ ኢልካ ክትሃድም ትኽእል ምሽ? ምስ ተወዳእካ ትመጽእ በቃ። ሰብ ምዃንካ ኣይተርፍን እዩ። እዲ ኣሕዋተይ እንታይ ንብል? ከም ጎየይቲ ክንኮን ኣለና። ኢኹም ኣሎ? ብዘይፈልጡ ዝጎዩ ኣይኮንኩን ኢልካ። እምክት ኣለኹ፣ ከምቲ ንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኩ፣ ንርእሰይ ድርቡይ ምእንቲ ከይከውን፣ ንስጋይ ኤሰቅዮን ኤግዝኦን ኣለኹ። ዘውፅኣና ኣገልገልቲ ናብዝን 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 ክንከውን ንኽእል ኢና። ዘይፈልጠና ክንከውን ንኽእል። ምኽንያቱ ትፈልጡ ኢኹም ምሽ? ብዙሕ ሰብ ድጋገዮ ጸጋ ክህበካ ክእል እዩ። ዋላ ምስ ኣምላኽ ደይከድካ ኣምላኽ ህዝቡ ክባርክ ክእል እዩ። ኣይኮነን ድዩ? ምስኡ እንዳ ደይከድኩ ኣምላኽ ክህበካ ክእል እዩ። ክሳዕ እተወሰነ እዋን ግን። እዲ ኣሕዋተይ፣ that's why ኣምላኽ ንኣና ይኸስበና። ንምሳሌ ንርኢ እስከ። How do we do this ክትብሎ ትኽእሉ ኢኹም። ወይ እንታይ እዩ? Is well trained። ኣይኮነን ድዩ? ኣይኮነን ድዩ? ኣበይ ከም ድኸይድ ይፈልጥ እዩ። ፐርፐዝ ኣለዎ። እዚኣ ኣሕዋተይ ክትሕዞ። ፐርፐዝኩም ኣብ ህይወት እንታይ እዩ? ምስ ኣምላኽ ብፍቕሪ ክንነብር፣ ክንነብር፣ እሱ ብኣና ክግለጽ፣ መወዳእታ ኸኣ ረፕረዘንት ጌርካ ምኻድ። ገልጠምጠም። ሲሪየስሊ፣ ኣምላኽ ድገብሮ እዩ። መንገዲ መጀመርያ መንግስቱን ጸድቁን ድለዩ እምበር ኩሉ ክወስኸኩም ተባሃለ። I'm serious። ኣነ ኣብ ህይወተይ ብዙሕ ርእየ። ኩሉ ቢለይ ክሽፍኖ ርእየ። ከመይ ከም ክነግረኩም ክስሕቕ ኢኹም። ከምዚ ገይሩ እዩ ክሳይ ድገብሮ። ጥራይ ኣገልግለኒ። ኣጋድስ፣ ሓዳርካ ኣጋድስ፣ ኣካይዳኻ ኣጋድስ፣ ጥራይ ኣገልግል። Keep going። ንሕና ግን እንታይ ኢና? ኣብቲ ድለይዎ ዝተባህለ ደይኮነስ፣ ደይትድለይ ሲሪየስ መልክዕ። ሰማያዊ ነገር ካብ ተረፍ መረፍ ንኣምላኽ ምስዋዕ ምውጻእ፣ ኣሕዋተይ። ኣነ ካብ ኩሉ ሰብ ተጠቕመ ኣብዚ መልእኽቲ እዚ ኣነ ኮይኑ ይስምዓኒ። ከምዚ ከማይ የማስልኩም፣ ኣሜን ዶ? ንኣይ ኢልኩም ተቐበሉ። ኣነ ጽቡቕ ኣለኹ፣ ኣነ ወዲኤ፣ ኣነ ተማሂረ፣ ኣነ ክስታይ ገይረ፣ ኣነ ንክርስቶስ ፈልጦ እየ። ኣይሓብኣኩምን እየ። ጎይታ 2 ዓመት ገይሩ ኣሎ ኣብዚ ቦታ፣ ናይ መድሃኒት ቦታ ክኸውን እዩ ክንብል። ኣንዝክሩ ኢኹም። ብዙሕ ሰብ መልእኽቲ መጺኡ ነይሩ። ኮነ ብድላዩ ገይሩ ይፈውስ፣ ኣነ ይፈወስ ጥራይ። ኮነ ብዙሕ ሰብ ከም ድናገፍ ፈልጥ እየ። ብዙሕ ሰብ ካብ ሓሽን ካብ ኣዲክሽን ኣና ከም ደውፅእ እፈልጥ እየ። ተዓለና ኣይኮነን ድዩ? ዘይንፈልጦ ጸጋ መጺኡስ ጸሪጉና ይኸይድ ኣይኮነን ድዩ? ተንበርኪኽና ካፓሲቲና ኣልዕል ኣቢልና ከምዚ ኢልና ተጸኒሕና ግን ነቲ ጸጋ ዓጺዱና ኣይከይድ ኣይኮነን ድዩ? ሓደ ከምኡ ኢሉካ ደይትፈልጦ ጸጋሲ ሳልስቲ ይጸርፍን እዩ። ኣይትፈልጦን ሃ ኣይኮነን ድዩ? ሓደ ሰብ ጋሻ ኣይተኾይኑስ ኣብዚ ክጸንሕ እዩ በቃ ገዲፉካ ከይዱ። ጸጋ ገዲፉና ከይከይድ ኣምላኽ ይገና ይደሉ ኣሕዋት። ኩልኹም too special, we are too special። ኣብ ኣምላኽ ኩልቱ ሓደ ዓይነት ዓይኒ ኣለዋ። ተቀመሉ ኣሕዋት። ጭርጭር ጸዋታ ኣይንጻወት፣ ገዛ ገዛ ኣይንጻወት። ኣብዚኣ ከይድና እንታይ ንገብር ኣለና? ሎሚ ብ10 ደቂቕ ጸሎት፣ ሎሚ ብ20 ደቂቕ ምንባብ፣ ወርሽፕ፣ ኔክስት፣ ኔክስት። ኣሕዋተይ ከምኡ ይብለና። ኣምላኽ ካብ ኩሉ ላዕሊ፣ ካብዚ ኣገልግለ ነጢረ ገለገለ ትብሎ ላዕሊ፣ ናትካ ሪሌሽንሽፕ ኤቭሪ ደይ። ኣብ ሓፍ ኮፍ ህይወት ከማ። እዚ ሄቨንሊ ገለ ንብሎ፣ እዚ ኣብ መንፈስካ ኣብቲ መንግስተ ሰማያት እምበር፣ እዚ ወላ ሓንቲ ዘይብሉ በቃ ኣልጋ ባልጋ ላይፍ ገለ መለ ከምኡ ድበሃል የለን። እንታይ ደኣ ሪሌሽንሽፕ ምስ ወዲቕካ ሪሌሽንሽፕ መጺእካ ሪሌሽንሽፕ ኣይኮነን ድዩ? ማለት ከለኹስ ካብ ናይ ጳውሎስ መጺእኒ ብድኻመይ ምካሕ። ወደይ ብድኻምካ ተመካሕ ኢሉንስ መዓስ ኢማጂን ንምንታይ ደኺመ ንምንታይ ገለ እየ ድብል ዶ? ሓጒሰ ኸዓ I'm like, wow, that's good። ሰይጣን እንደዚኣ እንድያ ትጥቀመላ ነይሩ። ደኺምካ በሎ ዶ ኣምላኽካ እንታይ ኣሎ እቲ ጸጋ ገለ ጥራይ ድብለካ ኣይኮነን። በርከት ድመጽእ ዘሎ ሪኦ ኣሎ። ኣኾስ ድኻመይ ንኣምላኽ ከመስግኖ እየ ኣይኮነን። ኣብ ብርተይ ከዓ ንኣምላኽ ከመስግኖ እየ። ኩሉ ግዜ ክሕጎስ እየ ኣይኮነን። ሰማያዊ ነገር ጥራይ እንተኾንካ እንታይ መስለካ? እዚ ገልጠምጠም ዝበለ ሓንቲ ይመስለካኒ። ሲሪየስሊ። እዚ ኣብ መሬት ዘሎ ጨርጨር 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 ተፈናጠርጠር ዝበሃል ነቲ ናይ ሰማያዊ እምበር ነዚ ኣይኮነን። ባይ ዘ ወይ ኣብ ሰማይ ድገዝአ ኣብዚ ኩሉ ኣብ ሰማይ ኣብ የማን ኣቦ ክትገዝኡ ኢኹም ተባሂልና ምሽ? ሲሪየስሊ ኣነ ምስ ኣምላኽ ክኾን ከለኹ ኩሉ እዩ። ሞገስ ይበዝሕ፣ ፌቨር ይበዝሕ፣ ኩሉ ይበዝሕ። ፍሽኽ ፍሽኽ ሽካ ኦ ሆሊ ስፒሪት በርቲዐ ኣለኹ ምሳኻ ማለት እየ ድብሎ። ምስ መንፈስ ቅዱስ ዘይህለኻ መዓልትኻ ኩሉ ክላኽበካ ውዕል። ኩሉ ክላኸፈካ ምንድን ነው ነገሩ ክሳዕ ትብል ማለት እንታይ ድዩ መዓልቲ ለካ ኣይጸለኹን ለካ ኣየንበብኩን። ሲሪየስሊ እዚኦም ሰባት ከምዚ ሆምለስ እዮም ከምዚ ዝበልክዎም። እዞም ኣንኤምፕሎይድ ዝኾኑ ኣኽላባት ናይ ክስታይ ከምኡ እዮም በቃ። ንመን ከዳኽሞ? ሲሪየስሊ ደቂሶም እዮም ዝጸንሑ። ንመን ከዳኽሞ? ንመን ከይጽሊ ክገብሮ? ይብለኩም ኣለኹ። እዚ መንፈስ ቅዱስ ብዙሕ ደርኣየኒ ይነግረኩም። ንመን ከዳኽሞ? They are serious። ንመን ከዳኽሞ? ንመን ክስታይ ክገብሮ? ንመን ከም ደይጽሊ ክገብሮ? ንመን ከም ደይንብብ? ንመን ቦሪንግ መንፈስ? ንመን ከሕምሞ? ንመን ከምኡ ገይሮም በቃ። ሽሕ ገይሮም እዮም ዝመጹኻ። ኣነ I sense many things ክነግረኩም ሓንቲ መዓልቲ። ምስ ኣምላኽ ሰይጣን ኖባዲ። ኣነ ሕጂ ከምኡ ምሽ ኣብ ድኻም ኮ መጸኒ። ኦር ኖባዲ ሕጂ እውን ኣብ ቅድሚ ሰብ ከሕፍረካ እየ። ንጉስ እንደ ድብሎም ትፈልጡ ኢኹም ምሽ? ንጉስ እየ ድብሎም። ንጉስ ናቶም እኮ እዩ። ኣመ ኪንግ እኮ እየ ድብሎም። ናይ ሰይጣን መንግስቲ። ትፈልጡ ኢኹም? ክናገፉ ከለዉ ሰብ ሪኢኹም ኣለኹም? ኣረ እሞ እንታይ ንጉስ? ፋሎት እምበር ስኻ ደኣ መን ንፈልጠካ? ኣበይ ክትረክብ? ምስ ክርስቶስ ኣበይ ክትራኸብ? ኣይኮነን ድዩ? ቀደም ተደርብዩ ኣይኮነን ድዩ? ቀደም እኮ ክስታይ ኮይኑ ፋይት ኮይኑ እኮ ኣይኮነን ድዩ? ሰማያት ብመንፈስካ ይጸሪ። ኢድካ ነቲ በራሪ ገበል ኣቶ ወጋ ኣቶ በቃ ወጋ it's past እኮ። ብዙ ክንበኣስ ገለና ምስ ኣምላኽ ተኾንካ ኩሉ ነገር ቴክ ኬር። እንታይ ድብለኩም? ሰማያዊ ነገር ንርኣይ። ስብከት ኮይኑ ኣይ ጥራይ ሰማዕና። ሲሪየስሊ ብፍላይ ነዚ ናትና ጀነሬሽን እዞም ንኣሽቱ ኣብቱ ዝገበረ ዝተሰቆረ ገለመለ ክትርእዮ ኢኻ። ኦም ክሰርሕ ክጅምር ኣይጨንቆን እዩ። ኣነ ተደገልገልኮ፣ እቱ ተደገልገሎ፣ ኣማን ተደገልገሎ፣ ሰላም ተደገልገለቶ ከምጽእ እዩ። ቀዲ ኣሜን እየ። ኣነ ከማይ እየ ድብል ኣለኹ። እዞም ኣሕዋት እዮም ነግረኩም። ሓንሳብ ንደይብ። እቲ ምኽንያት ንኹን። ኣሜን ዶ ኣሕዋተይ? ኣነ ከመይ እየ ድብል ኣለኹ። ንነብሰይ እንዳፈራረኹ ካብ ትማል ጀሚረ እገልገልክዮ ጽቡቕ ተደይኮነ God will pick somebody else and your time will go. Will be gone. Seriously. ኩም ኣለኹ። ኣነ ኣብ ናይ ጸዓዱ ገለገለ ሳብ ኸይደ ሪኹም ኣለኹ። ኣቱ ድገበሩ ተሰቑ ናይ ኣምላኽ ሰባት እዮም። ጴንጤ ጴንጤ ኣይጻወቱን እዮም ከምዚ ከማና። ቀዲ ድንን ድንን ኣይጻወቱን እዮም፣ ግን ናይ ኣምላኽ ሰባት እዮም። ክትክሕዶም ዲኻ? ኖ፣ ናይ ክርስቶስ ሰባት እዮም። ከምኡ እዮም ክኾኑ። እዞም ደቁና እንታይ ድገብሩ ቁንጮ ደለዎም ገሎም ክኾኑ ኣይኮነን። ከምዚ ኣይኮነን። ኣምላኽ ምስቲ ግዜ ይኸይድ። መስለካ ክእል ዳሕራይ I was drug addict ከምዚ ኮይነ ከምዚ ኮይነ ኢሉ ክነግረካ ከሎ ሕጂ ናይ ክርስቶስ ተወካሊ ኮይነ ደስ ኣይብልን? ኣሜን ዶ? That's why ግዜና ኣነ ጴንጤ ጴንጤ ዓይነት ናይ ላዕሊ ኮይና ኣሕዋተይ ደጊመ ነግረኩም። All he needs is ኣገልግሎት ተረፍ እዩ። 24 hours by 7 ሰዓት 168 hours ገለ መለ ካብኣ እዚኣ 40 minutes 1 hour እየ ደገልግል ዘለኹ። ካልእ መዓልቲ በ ኣለኹ። Day to day ሓግዘና። ሲሪየስሊ ብጣዕሚ ናይ ኣምላኽ ልቢ ኣነ ብጣዕሚ ከም ተተንከፈ ዝርዳእኒ። It's reading God's heart። ብጣዕሚ ደፍቅረና። ብጣዕሚ ካብ ንብሎ ንላዕሊ ብጣዕሚ ሶላ ናቱ ፍቕሪ መመሊሱ ክርዳእኒ ከሎስ የለና ንሕና ኣይኮነን ቀንጢናዮ ሃዲምና ኣይንሰርሕና ክሳይ ንገብርና ምጽላይ ተሃግ ክንደይ ደይ ንብሎ ኣይኮነን ከማይ ደት ከሆነ ኣምላኽ የለን። ወዲ ክብለኒ ከሎስ ነብሰይ ተኣዘዝዮ ነብሰይ ተኣዘዝዮ ገለ ጌርክ ገዲ ህይወት ከም ምሕላፍ ክሓልፍ እዩ። ትሕንጹ ናይ ላዕለ ጽዋዓ ኣምላኽ ብክርስቶስ የይዶ ሎሚ እንታይ ድብል ገለገለ ርእሲ። ስለዚ እቲ ደው ኢሉ ዘሎ ዝመስሎ ወድቕ ኩም ኣለኹ። ኣምላኽ ኩሉ ግዜ ወድቕ ሸተት ክብል ሰብ ከይብድል ነገራት ከይበላሹ ሓግዘና። ምክንያቱ ሰይጣን ምስ ኣምላኽ ሓደ ሰይጣን ነዚኣ ብሰከንድ ከጥፍኣ ይኽእል። ኣብ ኣምላኽ እንዶ ኣሕዋተይ። ሕጂ ገለ እስኪ 1 2 ሚኒት ክስታይ ጌርና ኣብ ቁሩብ ደቃይቕ ኤግዛምፕላት ክንርኢ ኢና። ጳውሎስ ከም ዝረኣናዮ ተማሂሩ ገማልያል ኣይኮነን። ባይ ዘ ወይ ነብሲ ጳውሎስ እኮ ጽቡቕን ሕማቕን ርእይዎ። ፖል he was a killer, you know፣ ምሽ ፕሮሲኩተር ነይሩ እኮ። የሳድድ። ብብርሃን ጸጋ ክስታይ ኮይኑ ኾኖ ኸሎስ እንታይ ተሳጎኒ ኢሉ። ዝቐትል ሓደ ነበረስ ኮምፕሊት እኮ ረሲዕዎ። ኣሜን ዶ? ዝቐትል እኮ እዩ ነይሩ። ድሓር ክስታይ ትገብር እሞ ኸዓ ዓመታት ንኣምላኽ ድሕጎሶ መሲልዎ። ረሲዕዎ። ኣይኮነን? ኣነ ምረሳዕ ኮን ሓቂ ከመይ ገይረ ከምቲ ድበሎ ነበርኩ ነይረ። ከመይ ገይረ ነዚ ሶሳይቲ ደኣ ከገልግሎ ድቐትል እንዳዓምፅን ነበርኩ። ኣበይ ኣለኹም ድብል ነበርኩ። ብኡ ጥራይ ግን ኣይኮነን። እቲ ጽቡቕ ናብ ምኻድ ኾነና። ኣብዚ ፈሊጠ ምባል መጺና። ንኣርባዕተ ነገር ሓደ መዓልቲ ክገልጸ እየ። Purpose of our እንታይ ማለት እዩ? ኣደንቲ ኣብዚ ምህላው ብዙሕ ሰብ ኮንፊውዥን ኢና ዘለና። ንብረት ክንነብር ምስኡ ኢና ዘለና። እሱ ብኣና ክግለጽ የለና። ራብዓይ ከዓ ገብሮ ኢና። እዚአን እተን ኣርባዕተ። ካልእ ተረፍ እዩ። መለ ግን ግለጽ። ዳእታ ከዓ ፕሬዘንት። ካልኣይ ከዓ እስራኤላውያን። እስራኤላውያን ሲ ካብ ባርነት ኣይኮነን፣ ጭቃ እኮ እዮም ዝስክሩ። ኢኹም ዶ? ረእይዎ ኣብቲ ክስታይ። ብጣዕሚ ቴሪብል ላይፍ እዩ ነይርዎም። እዚ ኩሉ ካብ ባርነት ኣውፂኦም ሲ ካብ ግብፂ ኣምፂና ኢና ደጊም ሓራ ወፂና ደርከስ። እዚ ምስ መፀ ህይወት ናይ ግብፂ ኣብ ሰውራና ዶ? ገለና ከምኡ ኢና ንነብር። ኣነ ከምኡ ድኹም። እንታይ ካ ኮይኖም? እቶም ኦልድ ጀነሬሽን 2 ሚልዮን ብምሉኦም እዮም ጠፊኦም። You know this? ያሱን ካሌብን ጥራይ እዮም። ኩላ 40 ዓመት ኣኹሊሉ፣ ኣኹሊሉ፣ ኣኹሊሉ እቲ መንግስቱ ከበላሹ ስለ ደደሊ እንታይ ገይሩ? ሓደሽቲ። ተረዳእ ኣለና ኣሕዋተይ? ከይትልወጥ ርኢና። ንድሕሪት ምስ ጠመተ እንታይ ኮይና? ናብ ዓንዲ ጨው ኮነት ይድብንሽ። ግና ንድሕሪት ክትርኢ ግልጽ በለት። ሓውልቲ ጨው ከዓ ሆነት። ንድሕሪት ኣይጠምት። ተጠሚትካ ንድሕሪት ኣይንጠምት። ኣሜን ዶ ኣሕዋተይ? ሎሚ ተቢዕና ኢና ክንወፅእ። ኣሜን ዶ? ስለዚ ንመዋእልኩም ኣይትረስዕዎ። ናብራና ንምንታይ ደይተኸናወነ? እንታይ ኢና ብኢኮኖሚ መንፈስ ደይከድና ንብል? ቃሉ ስለ ደይሰማዕናዮ፣ ስለ ናይ እምበር ጎይታ ኩሉ ግዜ ኣሜን ዶ? ሶ እንታይ ይብል መወዳእታ? ዕርፊ ብኢዱ ሒዙ ድሕሪት ዝርኢ እቲ ኣምላኽ ኣይበል። ንሕና ግን በቃ ኢና። ኣሜን ዶ? ኣደይ ሓንኮለኒ ከይበልና እንታይ ክንገብር ኣለና? ንቕድሚት ጸሊ። ሃሌሉያ። እስከ ሁሉ ሃሌሉያ፣ ሃሌሉያ። እስከ ንጎይታ ተሲእና ኩልና ክነመስግኖ ኢና። ወይ ከዓ ኣብ ደለኹሞ ጸገም የለን። እዚ ነገር ግን ኣብ ውሽጥና ጎይታ ክኣትው እዩ። ከምዚ ኢልና ከይንሓልፍ፣ ብገልጠምጠም ከይንሓልፍ፣ ነቲ ናይ ድሕሪት ነገር ፈለጥናዮም ኩሉ ነገር እንዳገደፍና፣ ወላ ሓንቲ ነገር ከም ደይፈለጥና ንቕድሚት ክንስጉም። እም? ሎሚ ክረድኣና እስከ ክንጽሊ ኢና። ጎይታ ደልየና ደሎ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ እታ እምነት ሓልየ ንብል ደልየና። እስከ ሎሚ ብልብና እስከ እንዳሓሰብና፣ መንገድና እንዳሓሰብና ንቕድሚት ክንከይድ ሎሚ መንፈስ ቅዱስ ክመርሓና ይሓል። ኣሕዋተይ፣ እዚ ስብከት ተኮይኑ ከይሓልፍ፣ ነዚ this is very unique ይሰምዓኒ። ጎይታ ይመጽእ ደሎ። ህይወትና ኣብ ደይኮን ቦታ ከይረኽባ እስኪ ጸልዩ። ጎይታ ሎሚ ርድኣኒ። ልበይ ናይ ሰማያዊ ልቢ እግዚኣብሔር ብቓል ክብርትዕ፣ ብመንፈስካ ክብርትዕ፣ ብጸሎት ክብርትዕ ሎሚ ሓግዘኒ በልዎ እስኪ። ሃሌሉያ። ታ ሃሌሉያ። እታ ውሒዶም በዚሖም ኢልካ ደይ ትንዕቕ ኣምላኽ። እዚ ህዝቢ እዚ እግዚኣብሔር ኣምላኽ ናብቲ ደስቲኔሽን ክተብጽሕ ንጽሊ ኣለና። እታ ነዚ ህዝቢ እዚ ናብቲ ደስቲኔሽን ክተብጽሕ። ሃሌሉያ። ደስቲኒ ሄልፐርስ ናይ ሰብ ኮነ መላእኽቲ ክትበና። እዛ ቸርች ናብ ቅድሚት ድወስድዋ። እዛ ቸርች ብግልና ኸዓ ናብ ቅድሚት ድወስዱና። ጎይታ ነፍሲ ወከፍ መዓልቲ ድወስዱና እስከ ክትበና ሎም ንጽሊ ኣለና። መንፈስካ እግዚኣብሔር እሱ ጥራይ ደለና በልዎ። ሃሌሉያ። እሱ ጥራይ ደለና። ራዳ ባላላ ባላላ ባስ። ነቲ ጽዋዕኻ ሎሚ ከኽብር ሓግዘኒ በልዎ። ነቲ ጽዋዕኻ ኢንዲቪጁዋል ተጸዋዕናዮ ኣሎ። ሃሌሉያ። ነቲ ኣካል ተጸዋዕና ኣሎ። ብኹሉ ንኣኻ ኣኽቢረ ክኸይድ። ሃሌሉያ። ኣብ ግዜ ኣሽከዓላል ከይጻወት፣ ኣብ ግዜ ኣሽከዓላል ከይጻወት። ሃሌሉያ። ኣብ ህይወተይ ንደቀይ ከይልክሞ ሓግዘኒ በልዎ ኣሕዋተይ። ንደቅና ከይንልክሞም ኣሕዋተይ። ኣሽከዓላል ተጻዊትና ደቅና ንክርስቶስ ከይፈለጥዎ፣ ሃሌሉያ፣ ነገር ወላ ሓንቲ ከይመሓላለፍናሎም ከይንኸይድ እስኪ ሎሚ ንጸሊ ኣሕዋተይ። We respect your call ንበሎ። God wants us to respond to his call. ብጣዕሚ ክቡር ዝኾነ ጽዋዕ ኣሕዋተይ። ሰይጣን ግን ከም ደይኮነ፣ ዋላ ሓንቲ መንፈሳዊነት ዋላ ሓንቲ ነገር ከም ደይኮነ የደርእየና። እዚ ግን ክቡር ጽዋዕ ኣሕዋተይ። ከም በዓል ሃዋርያ ጳውሎስ፣ ከም በዓል ሙሴ፣ ከም በዓል ዳዊት፣ ሃሌሉያ፣ ናይ ኣምላኽ ነገር ጌርና ክንከይድ ሲሪየስ ኮይና ንጸሊ ኣሕዋተይ። ናይ ብሓቂ በቃ መጺና ከይድና ምባል ቀሊል እዩ። ሎሚ ግን ናብቲ ሕጹጽ ናይ ላዕሊ ጽዋዕ ኣምላኽ ብክርስቶስ የሱስ ክጎይ፣ ክርስቶስ ብኣና ክጠቕልላ ኣሕዋተይ። ካብዚ ስጋ ህይወት ኣውፅኣኒ በልዎ። ካብዚ ገልጠምጠም ህይወት፣ ካብዚ ቢል ከፊለ ኣይከፊለ ኣብዚ ተሓፂረ ኣለኹ ኣውፅኣኒ። በቃ ድጎትት መንፈስ ሎሚ ይቆረፅ በኢየሱስ ስም። ድጎትት መንፈስ ከምዚ ንእስራኤል ዝገበሮም ድጎትት መንፈስ፣ ናብ ድሕሪት ደጠምት መንፈስ። ሃሌሉያ። ምሕዳስ ሓሳብኩም፣ ሃሌሉያ፣ ተለወጡ እምበር እዚ ዓለም ኣይትምሰልዋ ተባሃልና ኣሕዋተይ። እዚ እዩ። ነፍሲ ወከፍ ነገር ሎሚ እስከ ይቆረፅ። ድጎተና ነገር ይቆረፅ። ድጎተና ኣዕሩኽቲ ይቆረፅ። ድጎተና ሪሌሽንሽፕ ይቆረፅ። ድጎተና ንብረት ይቆረፅ በኢየሱስ ስም። ንክርስቶስ ከይንኸውን ድገብረና ነገር ኩሉ ይቆረፅ። ነዚ ክቡር ጽዋዓ እዚ ንእግዚኣብሔር ምግልጋል ኣሕዋተይ፣ ኣብ ገዛ ኣገልግሎት እዩ፣ ኣብዚ ኣገልግሎት እዩ። ካብኡ ዝበልፅ ነገር የለን። ሎሚ ኣብ ህይወትና እሱ ክስቆር እስከ ንጸሊ። ሃሌሉያ። በቃ ሎሚ፣ ካብ ሎሚ ጀሚረ ህይወተይ ይሕድስ ኣለኹ በልዎ። ተናሲሐ ኣለኹ፣ ከም ድግባኣኒ ንቤተይን ንቤተክርስትያን ኣየገልገልኩልኩም። ሎሚ ግን ንኣኻ ብሓድሽ ከገልግልካ እየ። ንግሆ እንዳተስኣኩ ክስዋኣልካ እየ። ሙሉእ መዓልቲ ካብ ምሳኻ ጉጅም ክብል ክውዕል እየ። ነዚ ክቡር ጽዋዓ ከኽብሮ እየ በልዎ። ኣሕዋተይ፣ መወዳእታ ተኣሙን ባራይ ናብዚ እቶ ክንበሃል ደሊና። ኣይንፈልጠካን ከይንበሃል ክንጽዕር ክንክእል ኣለና ኣሕዋት። እዞም ኣይፈልጠኩምን ድበሎም ኣገልገልቲ እዮም። ፕሮፌሳይ ድገብሩ ደናግፉ እዮም ኩሎም። በቃ ካልኦት ኣይኮኑን። ካብኦም ከይገብረና ጸልዩ ኣሕዋተይ። ካብ ሕጂ ጀሚርካ ስለ ዝፈለጥኩኻ፣ ሽዑ ኸዓ ስለ ትፈልጠኒ መስግነካ ኣለኹ በልዎ። ሃሌሉያ። ሎሚ ፍቓደይ ንኣኻ ሃበካ ኣለኹ። ፍቓደይ እስኻ፣ ሓጎሰይ እስኻ ኹን፣ ፍልጠተይ እስኻ ኹን በሎ። ሲሪየስሊ ኣሕዋተይ፣ መንፈስ ቅዱስ ይትንክፈና። ሃሌሉያ። እዚ ጽዋዓ እዚ ተረዲእና ተኸይድና ምስ ጎይታ ኣብዚ መሬት እዚ 100 ከዓበት ኣይኮነን ድዩ? ፍቕሪ፣ ሓጎስ፣ ሰላም፣ ናይ መንግስተ ሰማያት ህይወት ክህልወና እዩ። ኣብ ላዕሊ ኸዓ ናይ ዘለኣለም ህይወት ክህበና እዩ። ሎሚ ግን ህይወተይ ይሕድስ ኣለኹ በሎ። ህይወተይ ይሕድስ ኣለኹ ኣቦ። ዓቕመይ ክብ ክብል እዩ። ነፍሲ ወከፍ መዓልቲ ክስዋኣልካ እየ። ምሳኻ ሪሌሽንሽፕ ክህሉ በቃ። ናይ ሰማይ እምበር ናይ ምድሪ ኣይትንክፍን ይብሎ። 2 3 ሚኒትስ ኣሕዋተይ ጸልዩ። እዚ ነገር እዚ ንኩሉ ግዜ ከናብረና እዩ። ኣሕዋተይ፣ ከምዚ ተሰቢኹ፣ ክርስቶስ ባዕሉ ሰቢኹ፣ ከምዚ ናብ ድሕሪት ተተመለስና ኣይሕጎስን እዩ። ንኣና ኢሉ እዩ። እሱ ኣምላኽ እዩ። እሱ ኣብ የማን ኣቦ ኮይኑ ድገዝእ ኣምላኽ እዩ። ሎሚ ግን ነዚ ሪስፔክት ክገብሩ ኣሕዋተይ ኣብ ልቦም ኣቋፅርዎ። ኣነ ብጣዕሚ እየ ልበይ ተተንኪፈ፣ ከምዚ ተተንኪፈ ኣበይ ከም ደለኹ ርኢኒ ኣሎ። ኣነ ብልበይ መንገደይ ሓሲበ እየ። ንስኻትኩም ኳ ሕሰቡ። ኣነ በቃ ዛዳ ተድላትኒ ንክርስቶስ፣ ከምዛ ጳውሎስ ዝበሎ ንክርስቶስ ምፍላጥ ጥራይ ክኾነለይ ደሊ። እዚ ሰላም፣ እዚ ናይ ሓዳር፣ ናይ ህይወት፣ ናይ ቆልዑ፣ ናይ ገለ ዝገልጠምጠም ስራሕ ባዕሉ ክነብረለይ እዩ። ኣነ ግን ንክርስቶስ ኣስመየዮ፣ ንክርስቶስ ብኣይ ተገሊጹ ክኸይድ እየ ደሊ። ንስኻትኩም ከዓ ከምኡ በልዎ። ብኣይ ተገሊጽካ፣ ብኣይ ሰብ ኣድሒንካ፣ ብኣይ ባሪኽካ፣ ብኣይ ኣጸናኒዕካ ክሓልፍ እየ ደሊ። ከም ተጸዋዕኩ ክኸይድ እየ። ሃሌሉያ። ከም ደይ ጽዋዕ ኣይከይድን እየ። ኣሕዋተይ፣ ኩልና ጽዋዓት ኢና። በቃ ከም ደይ ጽዋዕ ኣይከይድን እየ። በቃ 1 ሚኒት ወስኾ እስከ። ሃሌሉያ። ጎይታ ተንክፍ፣ ተንክፍ። ሃሌሉያ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ጎይታ ኣመስግነካ ኣለኹ። ኣመስግንዎ እስከ። ጎይታ፣ ሎሚ ስለ ዝለወጥካኒ ተመስገን። ሎሚ ሓድሽ እየ። ሃሌሉያ፣ ሃሌሉያ። ኣለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ኣመሰግናለሁ። ጎይታ ይንቀሳቐስ እዩ ደሎ። ምን እላለሁ፣ ምን እላለሁ፣ አመሰግናለሁ። ምሕረቱ እንዴት ይረሳል፣ ማዳኑ እንዴት ይረሳል፣ እንዴት ይረሳል። ኧረ እንዴት፣ ኧረ እንዴት፣ ኧረ እንዴት ይረሳል። ኧረ እንዴት፣ ኧረ እንዴት፣ ኧረ እንዴት ይረሳል። ሃሌሉያ። ዝገበረልና እንዳዘከርና ምምላስ ዝኾነና ሎሚ። ውዕለት ክንደይ ዘመናት ሓሊልና ኣሕዋተይ። ክንደይ ዘመናት እግዚኣብሔር፣ ሃሌሉያ፣ ኣብዚ ከብፅሓና ዘመናት ኣሕሊፉ ኣብዚ ይበልና። ክንደይ ነገር እኮ ምበላዕና። ነቲ በላዒ ኣሕሊፉ ዲሃበና እግዚኣብሔር። ነዚ ሎሚ ከምቲ ኣነ ከምኡ እየ ድብል ኣሕዋተይ። በቃ እዚ ኩሉ ድገበርካለይስ ሎሚ ውዕለተይ ከይመለስኩ ኣይከይድን እየ። ብሓፍ ኮፍ ድዩ ተንበርኪኸ ድዩ ክበፅሓ እየ ነታ ድበልካኒ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ባርኸካ ኣለኹ። ጎይታ ይትንክፍ እዩ ደሎ። ሃሌሉያ። እዚ ልቢ፣ እዚ መንፈስ እዚ ኣብ ውሽጥና እቶም ናይ ኣገልግሎት መንፈስ፣ ንኣምላኽ ናይ ምንብርካኽ መንፈስ፣ ሰማይ ሰማይ ደብል መንፈስ፣ ሰማይ፣ ሃሌሉያ፣ ቤትና ክኸውን እግዚኣብሔር ኣምላኽ ሕግዘና ኣሕዋተይ። እዚ መንፈስ እዚ በቃ ነፍሲ ወከፍ መዓልቲ ምስ ተሳእናስ ንኣምላኽ ዶ ሰዊኤሉ፣ ንኣምላኽ ዶ ተንበርኪኸሉ፣ ንኣምላኽ ዶ ጸዊዐ፣ ቅድሚ ኩሉ ነገር ምግባርና፣ ቅድሚ ብዛዕባ ደቅናን ህይወትና ምስ ሕሳብና ነቲ ዓቢ ኣምላኽ፣ ሃሌሉያ፣ ናብኡ ኣረኪብና ከም ንኸይድ እግዚኣብሔር ሎሚ ይጽውዓና ኣሎ። ነዚ ክቡር ጸውዒት ክንምልስ እግዚኣብሔር ይጽውዓና ኣሎ። ጎይታ ነመስግነካ ኣለኻ። ተንክፍ እስከ ቁሩብ ሚኒት ክንጎይና። ጎይታ እዚ ምሕዳስ ይኹን ኣሕዋተይ። ሃሌሉያ። እዚ ጴንጤ ጴንጤ ምጽዋት ገዲፍና ሪል ክርስትያናት ኮይና ኣብ ድኸድናዮ ንኡ ወከልቲ ክንከውን ንጸሊ ኣሕዋተይ። ብናይ ሰንበት ኣገልግሎት ተሸፊና ብናይ ረቡዕ ኣገልግሎት ዘይኮነሲ ኣብ ቤትና ንኡ ድኸውን ንኡ ዝጨና ደልዎ። ሃሌሉያ። መስዋዕቲ ክንህቦ እግዚኣብሔር ይጽውዓና ኣሎ። ራዳ ባላላ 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 ባላላ። ጎይታ ተንክፍ፣ ተንክፍ ንህዝብኻ ሎሚ። ሓድሽ ምትሳእ ይኾነልና፣ ምብርባር ይኾነልና፣ ሰማያዊ ነገር ምሕሳብ ይኾነልና። ሃሌሉያ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ጎይታ ነመስግነካ ኣለና። ነፍሲ ወከፍ ሰብ ይትንክፍ ደሎ እስኪ ፍቐዱሉ 1፣ 2 minutes። ሃሌሉያ። እዚ ነገር እኒ ኣብ ውሽጥና ክኣቱ ኣሕዋተይ። ሃሌሉያ። ከምቲ ተባሃልና ከኺደና ድኽእል ዓቕሚ ኣሎ። ሃሌሉያ፣ ሃሌሉያ። ነቲ ናይ ስጋ ልቢ ኣውፅኡ ናይ እምኒ ልቢ ኣውፅኡ ናይ ስጋ ልቢ ክህበና ዓቕሚ ኣለዎ። ነቲ ቃሉ ክነተግብሮ ብቃሉ ክንከይድ ድገብር ሓይሊ ኣለዎ። ነቲ ሓይሊ ጥራይ ንቀበል። ሃሌሉያ፣ ሃሌሉያ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ እባርከሃለሁ። ምን እላለሁ፣ ምን እላለሁ፣ አመሰግናለሁ። ጎይታ ነመስግነካ ኣለና። ተመስገን፣ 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 ተመስገን። ምን እላለሁ፣ ምን እላለሁ፣ እባርከሃለሁ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ክብር እሰጥሃለሁ። ሃሌሉያ። ኣብዚ ደይ ገድፈና ኣምላኽ እዩ ደሎ ኣሕዋተይ። ደይ ገድፈና። ሃሌሉያ። ኣመስግንዎ እስኪ 2 minutes። የመስግነካ ኣለኹ። ሎሚ ተለዊጠ እየ ድኸይድ ዘለኹ። ሎሚ ከም ናይ ቀደም ኣይኮንኩን። ብጴንጤ ምጽዋዕ ጥራይ ደይኮነስ ኣነ ሪል ክርስትያን ንኣኻ ድውክል። ሃሌሉያ። ናትካ ሓይሊ ኣባይ ድሓድር፣ ናትካ ህይወት ኣባይ ድሓድር፣ ናትካ ክብሪ ኣባይ ድሓድር ሰብ እየ በልዎ። ኣመስግንዎ ኣሕዋተይ። እሱ እዩ ድብለና ደሎ። ናይ ሓይሉ ናይ ህይወቱ ተኻፋሊ ክንከውን ደሊና ደሎ ኣሕዋተይ። ከም ኖርማል ክንከይድ ኣይጸውዓናን። We are not ordinary, we are extraordinary people. ሃሌሉያ። ኣመስግንዎ እስከ። ካብ ሎሚ ጀሚረ ሓድሽ ሰብ ኮይነ ክኸይድ እየ፣ ሓድሽ ሰብ ኮይነ ክመላለስ እየ። መዓልታዊ መሰዊኤ ክሕደስ እዩ። መዓልታዊ ክዓጥነልካ እየ። መዓልታዊ 24 ኣወርስ ክዝክረካ እየ። ናይ ሰማያት ይኸውን። ቢል ከም ተኸፍለ ክፈል፣ ነገር ከም ድኸደ ይኽድ። እስኻ ትሓልየልና፣ ንሕና ግን ሎሚ መንግስትኻን ጽድቅኻን ንደሊ ሰባት ኢና በልዎ ኣሕዋተይ። ሃሌሉያ። ካብ ሕጂ ኣሕዋተይ ህይወትና ተቐይሩ ክንርኢ እየ ደሊ ዘለኹ ኣነ። ኣሕዋተይ ከምኡ እየ ድብል ዘለኹ ኣነ፣ ከምኡ እየ ደሊ ዘለኹ። በቃ ኣምላኽ ከዓ ኣይክሕደካን እዩ። ኣምላኽ ምስኡ ጥራይ ተመላለስ፣ ምስኡ ንመላለስ እምበር ኩሉ ግዜ ኣብቲ ከረን ጽዮን ምስቲ ዓቢ ኣምላኽ፣ ምስቲ ናይ እስራኤል ቅዱስ፣ ናይ እስራኤል ፍሉይ ኣምላኽ ምስኡ ኢና ንነብር። ሃሌሉያ። እስከ one more minute እስከ ኣመስግኖ። ጎይታ ነመስግነካ ኣለና። ነዚ ቤት እዚ ምሕዳስ ስለ ዝኾነሉ ተመስገን። ህይወትና ምሕዳስ ስለ ዝኾነና ተመስገን። ከም ብሓድሽ ስለ ንኸይድ ተመስገን። ናይ ሰማያዊ ጽዋዓና እግዚኣብሔር ፈሊጥና ስለ ንኸይድ ተመስገን። እግዚኣብሔር ሕጂ የመስግነካ ኣለኹ። ሃሌሉያ። ክብሪ ምስጋና ንዓኻ ይኹን። እስከ ክባርኸኩም እየ። እግዚኣብሔር ይባርኩም። መንገዱ የርእየኩም። ብርሃኑ የብርሃልኩም። ከም ቃሉ እግዚኣብሔር ይሓግዝኩም። ጸጋ ይብዝሓልኩም። ንስኻትኩም ብሩኻት ኢኹም። ሰላሙ ዝወዲና ኣለና። ጂሰስ። ሃሌሉያ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ።